ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ህዝቢ ኣይጠፍእን እዩ። ህዝቢ ዝጠፍእ ነይሩ ተዝኸውን ሰውራ ቻይና ምጠፍአ፣ ቬትናም ምጠፍኡ፣ ላኦስ ምጠፍኡ። እዚ ሓድሽ ኣይኮነን ኣብ ታሪክ ሰውራ ዝተራእየ ኣብ ቻይና፣ ላኦስ፣ ቬትናም ምስ ካምቦድያ። ምሕጻብ ነብሲ እሞ ደቂ ኣንስትዮ ኢኽን እሞ ንኣሽቱ ከመይ? ሓደ ግዜ ሲ ሓይሊ ድያ ቦጦሎኒ ብዝኾነ ወትኹል ዝነበራ ሓይሊ ትኽርደን። ተዋስኦ ተጀሚራ ስጋዕ ትውዳእ ዚዝ ዝብል ሃመማ እውን ዘይስማዓላ እዋን እዩ ነይሩ። ብኡ ተጠውዩ ንሱ ንባዕሉ እቲ ክላይመት ስለ ዘይጻወሮ ረሸሽ ኢልዎ። ብሙሉኣ ነዛ ሕጻ ለም ኢልዋ፣ ልክዕ ከምዚ ጎሞዳ ገፈፍ እንዳበለ እዩ ደርክበና። ሕጂ ክሪኦ ከለኹ ፍቕሪ እዩ። እዚ ኩሉ ሰብ ከሎሲ ንጽጌረዳ ጸዊዑስ ነጸላ ጣውዩኒ ይብላ። ኢልኻ፣ ፍቕሪ ኣብቲ መጀመርታ ኣህዱኻሲ ከምቲ ኣቐዲመ ዝበልኩኻ ዘይትድገም ሒማ እያ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኳሓት። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኲናትን ወረ ኲናትን ኣይትፈልጥን እያ ኢላቶ። ኣነ ነዛ ኩነታት እዚኣ ክወጻ ክእል እየ ኢላቶ። ሊያ ግን ኣይትወጽን እያ፣ ኣብዚኣ ክትስዋእ እያ። ምኽንያቱ ኣገባብ ኲናት ኣይትፈልጥን እያ። ሊያ ኸኣ ብዕጽፊ ንህዝባዊ ግንባር ክትሰርሓሉ እያ እንድሕር ፈሊጣቶ ኢላቶ። ንህዝባዊ ግንባር ሊያ ካብዛ ኩነታት እዚኣ እንድሕር ወጺኣ ንህዝባዊ ግንባር ብዕጽፊ ክትሰርሓሉ እያ። ንህዝባዊ ግንባር ከይፈለጠቶ ኣብዚ እንተተሰዊኣ ግን እንታይ ረብሓና ኢላቶ። ከምዛ ዝብለካ ዘለኹ ጨው ብላ ማይ የብላ። ከምዚኣ ኢላቶ ፋጥና ኣዳላ። ኣነ ንቕሓት የብለይን። ይዛረቡ ኣለዉ። በቲ ኸኣ ሰብ ዋጋ ኣሎ። ኳሕ ኮራሕ ጓላሕ። እቲ ሕጂ እቲ ጥይት በዚ ፊው ፊው እንዳበለሲ ንዓኻ ዋላ ሓንቲ ከይኮነ ትለምዶ ኢኻ። እታ መጀመርታ ቅጥቅጥቅጥቅጥቅጥ ትብል። ድሓር ግን ጸጥ ኢኻ ትብል። በቃ ኩሉ እዩ ዝወሃሃደካ። ከምታ ንዓይ ዘጋጠመትኒ። ድሓር ንወዲ ጊለ ሒዝክዮ ኺዲ ይብለኒ። ናበይ ይብሎ። ኣብ ከምዚ ዝኣመሰለ፣ ሽዑ ወዲ ሃይስ እዩ ነይሩ ናይ ቦጦሎኒና ሓኪም። ወዲ ሃይስ ክቕበለኩም እዩ፣ ከምዚኣ ጌርኪ ኣብጺሕክዮ ተመለሲ። ናበይ ይብሎ። ወይ ኣይከይድን እየ ወይ ኣይምለስን እየ። ምኽንያቱ ኣነ ክምለስ ክብል ናብ ጸላእ እንተኣተኹ ኸ እንታይ ይፈልጦ? ይብሎ። ኣነስ ናብዚ ክምለስ ዝኽእል፣ እዚስ ኣበይ ኣለና፣ እንታይ ኣለና፣ ኣነ ይፈልጦን እየ። ወይ ኣይትስደደኒ ወይ ኣይምለስን እየ። ፋጥና ኣዳላ ሽዑ ሓቃ ኢላቶ፣ ናበይ ኢላ ክትምለስ? ሰብ ተረኺብና ክንመልሰኪ ኢና ኢላሃኒ። እሳ ሕጂ ምክትል መራሕ መስርዕ እያ። ሰብ ተረኺብና ክንመልሰኪ ኢና ኢላሃኒ። እንድሕር ሰብ ዘይረኸብኪ ግን ከይትምለሲ ባዕልኺ። ምኽንያቱ ክትጠፍኢ ኢኺ ኢላሃኒ። ውግእ ከኣኒ ተጨፋለቕ እዩ ዘሎ። ተጨፋለቕ ኣሎ፣ ዝኣቱ ኣትዩ እንዲ ዝተሰውኡ ከኣ ኣብኡ ኣለዉ። ክልተ ከማን ብቐረባ ኣነ ዝረኣኽዎም ኣለዉ። እዋ። ኪዳነን ሓደ ካልኣይን። ወዲ ጊለ ከኣ ኢዱ እዚ ኣቦ ጊለ። ሕጂ ኣነ ናይ ብሓቂ እየ። ከጂኣ ድማ ቦታ ክትፈልጥ መዓት እያ። ኣብዚኣ ገረብ ነይራ ትብለካ። እዚ ክንከይድ ብሓንሳብ ብርጌድ ኣርባዕተ ከለና፣ ዋ፣ ኣብዚኣስ ገረብ ነይራ። ኣብዚኣ ከምዚኣ ኮይና፣ ዋይ፣ እዚኣስ ቆሪጾማ፣ እዚኣ ከምዚኣ ኮይና ትብለካ። ኣነ እዚ ኣብዚኣ ገረብ ነይራ ክብል ኣይክእል፣ ኣብዚኣ እምኒ ነይራ ክብል ኣይክእል። ወይ ኣይከይድነ፣ ወይ ከኣ ኣይምለስን እየ ኢለዮ። ሽዑ ንሳ ኣብያ እንድያ፣ ምኽንያቱ ሊያ ኣብዚኣ ክትጠፍእ እያ ኢላታ። ነይረን ከኣ፣ ነይረን፣ ኣነ ድዝክረን ደቂ ሰገነይቲ ኣብታ ቀዳመይቲ ኩነታት ተሰዊአን። ንህዝባዊ ግንባር ከይፈለጣኣ። በቃ። እወ። ኣነ ግን ከምዚኣ ገይራ ፋጥና ኣዳላ ካብታ ኩነታት ሲ ስጋዕ ተመክሮ ዝድልብ፣ ተመክሮ እንተደሊባ ከዓ ክትሰርሕ ከም ትኽእል ይእሚና ንወዲ መንግስቱ ንዓይ ንድሕሪት መሊሳሃኒ። ኣነ ወዲ ጊለ ከማን ከምዚ በሊ፣ ከምቲኣ በሊ፣ እተን ሰለስተ ብረት ሕጂ ምሳይ እየን ዘለዋ። ኣነ ተሰኪመየን ዘለኹ። ነቲ ውግእ ከዓ ንሱ እዩ ሳሊኒ እምበር ኣነ ኣይኮንኩን። ሕጂ ክሪኦ ከለኹ፣ እወ፣ እቲ ኩናት ክፅዕፅዕ ከሎ ሓንሳ ኣብዚኣ ንፅናሕ ብል ቁሩብ ፍኹስ ምስ በለ ስጋዕ ኣብቲ ከውሊ ንኣትወሉ። ብራብዓይ ወራር በዚኣ ክስታይ ኮይነ ሽዑኡ እንዳ ኤምዳድ ነይሮም ገለ ነይሮም ብረት ሒዞም ዝኣትዉ ምስ ተረኽቡ ሽዑ ምስቶም ብረት ሒዞም ዝኣትዉ ኣነ ምስኦም ንድፍዐይ ተመሊሰ። ኣብ ኣሃዱ ኣረኪቦምኒ ማለት እዩ። ሽዑኡ ኩሉ ነገር ፀራሪጎመን ዋላ እተን ንበዓል ቀጠር ደይበን ዝነበራ ብኡ ናይ 23 ድያ 31 ነይራ፣ የማናይ ክንፍና ነይሮም ማለት እዩ ንዓና። ንሰሜናዊ ራእሲ ሓል ከምዚ ኢልካ እንዳኸድካያ ከለኻ፣ በዚ ኸዓ ካልኦት ኣሃዱታት ነይረን ብፀጋምና። ሕጂ ንሕና በታ ሩባ ኣቲና ነቲ ጎላጎል ኢና እንዳሰብሰብናዮ እንዳሰብሰብናዮ ንውሽጢ ኣቲና ማለት እዩ። ሕጂ ኣብቲ ጎልጎል ውሽጢ ምስ ኣተና ኣብ ሓንቲ ሕቖ ኣድጊ ንዓና ዝበፅሓትና ማለት እዩ። ኣብ ማእከል ንብርጌድና ስኒ ኣብ ማእከል እያ በፂሓቶ። በዚ በቃ ልክዕ ከምዚኣ እያ በፂሓቶ ንብርጌድና። እታ ድፋዕ ከዓ ከምዚኣ እያ። ልክዕ ከምዛ ኢደይ እዚኣ ሕቖ ኣድጊ እያ ትበሃል። በዓል 31 በዓል 23 በዚ በዓል ሃፀይነት ማሕበርነት ገለመለ ዝበሃላ በዚ የማናይ ክንፍና ነይሮም። በዚ ከዓ ዳሕራይ ጀብሃ ምሳና ዓሪዶም ነይሮም። ካብኡ ግን ጎልጎል እዩ። ከምዚ ገይረን ተጠውየን እየን ንበዓል ደንቦቤት ዝኣትዋኻ። ብኡ ጌርካ ከዓ ንቋራ ትኸይድ። ሕጂ ብርጌድና ኣብ ማእከል እያ ነይራ። በቃ ዝመፀ 81 እዩ ዝፍንጥሓና፣ ከምዚኣ ገይሩ ዘንጭዓና። ኣብ ለጥላጥ ኮይኑ። ክቡራት ተኸታተልቲ መደብና፣ ከምዚ ገዲም ተጋዳሊት ስነ ጥበባዊት ሊያ ጎይትኦም ሓሓሊፋ ትፅውዖም ዘላ፣ ብምሉኦም እቶም ኣስማት ኣብቲ ሽዑ ግዜ ዝነበሩ መንእሰያት፣ ምሁራት፣ ሊቃውንቲ፣ ብኸፊል ነዛ ዓለም ኣፍልጦ ዘለዎም፣ ደቂ ኣኽቢሩን ኣሚቑን ዘዕቢ ወላዲ ክንሶም እዮም ኣብቲ ኣጻድፍ እቲ፣ ብፍላይ ሰሜናዊ ምብራቕ ሳሕል ካብ ጫፉ ክሳብ ጫፉ ንምረቱ ዝምልከት ተጋዳላይ ዘውጾም ኣስማት እዮም እዞም በብእዋኑ ንጠቕሶም ዘለና። ሊያ ጎይትኦም ካብ ተምሃሪት ክሳብ እያ በጺሓ? ዕላልና ክንቅጽል ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እዚኣ እንተፈሊጣቶስ ጽባሕ ንጎ ኢሎም ዝምነዩ ክሳብ ክንዲ ምንታይ እዮም በላሕቲ ነይሮም? ክሳብ ክንዲ ምንታይ እዮም ነቲ ዕላማ፣ ነቲ መስዋእቲ ጥራይ ዘይኮነስ፣ ነቲ ውድብን ነቲ ሃገርን እንዳሓሰቡ ዝኸዱ? እሱን ክንድኡን እዩ ነንዝመጸ ማዕሪኦምን ክንድኦምን ጅግና ክፍጠር ኣኽኢሎም። እስከ ድሕሪ ራብዓይ ወራር ሓምሻይ ወራር እዩ ሕጂ ክመጽእ። ብርጌድ ኣርባዕተ ከምኣ ኢላ ኣብ ቦታኣ ድያ ዘላ? እወ፣ ኣብ ቦታ። ናቕያታ ቦታ ሒዛታ ዘላ? እወ፣ እሳያ። ከመይ እቲ ህይወት እስከ ሕጂ እቲ ናብራ ንባዕሉ፣ እቲ ናብራ ከመይ እዩ ዝንበር? ናይ ቁጠባ ጸገም ተጋዳላይ እቲ ውግእ ጥራይ ኣይኮነን ውግእ ንብሎ ስለ ዘለና እምበር፣ ኩሎም ተዘራርዮም ኣብዛ ዝባን እዮም። ኩሉ እስከ እሱ። ከምዚ ክትብሎ ዝጸናሕካ እዩ። ናይ ማይ ጸገም ኣሎ፣ ናይ እንጀራ ጸገም ኣሎ፣ ራሕቂ ኣሎ። እቲ ማይ ትወርደሉ ንባዕሉ ራሕቂ ኣሎ። መገዲ 3 ሰዓት ዝያድኡ ከማን ይኸውን ኣወዳት ጥራሕ እዮም ዝኸዱ፣ ወይ ከዓኒ እተን ጉልበት ዘለወን ኣዋልድ። ሓንቲ ጀሪካን ክልተ ሰብ እዮም ሒዞማ ዝወርዱ። ምኽንያቱ ክመፁን ክኸዱን 6 ሰዓት እዩ። ኣብ እግሪ ጥግሕ እዩ እቲ ማይ። ኣብ እግሪ ጥግሕ እዩ። ዋላ እቲ መጀመርታ ራብዓይ ወራር ጎይና ዘምፃና ከማን ጸላኢ ነታ ማይ ከይቀደመና ከሎ ክንቅድሞ እዩ ነይሩ። እወ። እታ ማይ ኣብ እግሪ ጥግሕ እያ። ካብቲ ሕቆ ኣድግሲ መገዲ 3 ሰዓት ኬድካ ኢኻ ማይ ትወርድ። እዚኦም ሕጂ እቶም ኣጓብዝ ኣወዳት ጥራሕ እዮም ዝኸድዎ። ንሓንቲ ጀሪካን ክልተ ሰብ፣ ሰለስተ ጀሪካን ነይረናና። እተን ሰለስተ ጀሪካን ሽዱሽተ ሰባት ሒዞሞ ንኸዱ። ሽዱሽተ ሰባት እንዳተባራረዩ የምፅወን። እተን ሰለስተ ጀሪካን ሽዕኡ መስርዕሲ ዳርጋ 30 ነይርና። እወ። እተን ሰለስተ እየን ከውዕላኻ። ምስቲ ሆሮርማ ጸሓይቲ፣ መጽለሊ የብሉን። መጽለሊ ዝበሃል የብሉን። ቀላጥ። ፋጥና ኣዳላን ሓንቲ ንእሽተይ ቆጥቋጥ ነይራህና፣ ኣብ ልዕሊኣ ከኣ ነቲ ቅርዒዶ ገለመለ ኣምጺና ኣብ ልዕሊኣ ገይርናላ፣ ኣብኣ ንሕና ርእስና ንእቱ። ካልእ ከምኡ፣ ካልእ ከምኡ። ስኡልካ ጽግዕግዕ ዝበለ ነገር፣ ከምዚ ጠበቕ ረሓቐለይ፣ ልክዕ ከምኡ ኢኻ ትቕመጥ። ጽላልሲ፣ ጽላል የለን በቃ። ቀላጥ። ቀላጥ እዩ። ኣብ ራእሳ። ቀላጥ እዩ በቃ። እተን ቆጣቁጥስ ክንድዚኣ እየን ዝኾና። እንተ ደኣ ርእስኻ ኣጥሊልካሲ ካብዚ ንታሕቲ ብጸሓይ እዩ። ብሰለስተ ጀሪካን 30 ጎበዝ ዝውዕል። ንኮ እዮም ድኸዱ፣ ከይበርሀ። ንሰዓት 10 ንቁርሲ የርክቡልና። እታ ቁርስን ምሳሕን ሰዓት 10፣ ሰዓት 4 ከኣኒ እታ ድራር እያ ማለት እዩ። ሓንቲ ኮዝ ንክልተ ሰብ እያ። ሓንቲ ኮዝ። ማይ። እወ። ዓቂኑ፣ ዓቃናይ ኣሎ ኣብታ መጋባይ፣ ከምዚኣ ገይሩ ፈፍርቅኻ እዩ ዝበካ። ኣነ ሕጂ ማይ ኣይክእልን እየ። እንዳ ሓንቲ ናይ ምሸት ይሃቡን እብሎም ኣነ። ትልቅሕ እዮ። እወ፣ ወለዲ እዮም። ነቲ ሓድሽ ከመይ ገይሮም ከም ዝሕዝዎ ፈልጡ እዮም። ነቲ ሰነፍ ከመይ ገይሮም ከም ዘጸናንዕዎ ፈልጡ እዮም። ከመይ ገይሮም መትከላዊ እምነቱ የረጋግጽ፣ ከመይ ገይሮም ኣብቲ ገድሊ ይቕጽል፣ ከምኡ እዮም ዝሓስቡ። ኣነ ንብርጌደይ ዋላ ሓደ ሰብ መተካእታ ዘይረኽበላ፣ ንመስርዐይ፣ ንጋንታይ፣ ንሓይለይ። ስጋ ሕጂ ኣነ ፍቕሮም ዘይወጻለይ፣ እንዳ ኣርባዕተ ዋላ እቲ ሽም፣ ዋላ እቲ ሽምሲ ካልእ ሰብ ከድምጾ ከሎ እንዳ ኣርባዕተ ስኒ ዝኾነ ወዲ ኣሃደይ ኮይኑ እዩ ዝስምዓኒ። እንዳ ኣርባዕተ ተይሉስ ከምዚ ናይ ቀረባ ዘመደይ ኮይኑ እዩ ዝስምዓኒ ንዓይ። ኖ፣ ኖ፣ ኣነ ደሓን እየ፣ ምሸት ኣይሰትን እየ፣ እታ ናተይ ሃቡኒ፣ ምልእቲ ሃቡኒ ብሎም ኣነ። ሕሰቦ፣ ከምዚ ክትብል ኣብ ገድሊ ስኒ ማዕረ ክንደይ ሕንቁቓት ነይርና። ናቶም ገዲፎም፣ ኣፎም ገዲፎም እዮም ንዓይ ዝህቡኒ ነይሮም ማለት እዩ። ሃብዋ ይበሃል። ኣነ ምልእቲ ኮ ዝሰቲ። ሰዓት 4 ከዓ ከምኣ ምልእቲ ኮ ዝህቡኒ። ምኽንያቱ ክሓድር ኣይክእልን እየ። ካልእ ሰብ ግን ፈፍርቂ ኮዝ፣ ንመዓልቲ ኮዝ እያ ሰትያ ትውዕል። ረኣዮ። እተን ሰለስተ ጀሪካንሲ ንምስታይን ንጸብሕን እየን። እቲ ጸብሒ ከዓ ማይ እዩ። ማይ ሓደ ክልተ ዓደስ ጥርጥር ዝበልኦ፣ ወረ ሓደ ግዜ ጨው ኣይነበረን። ምኽንያቱ ማይ ስለ ዘየለ። ጨው ዝበሃል ኣይነበረን ሓደ ግዜ። በቃ እታ ማይ ፈኽፈኽ ትብል፣ እታ ፈትፊትና እታ ቅጫ ኣብኣ ምስ ገበርናያ፣ እታ ማይ ከምዚኣ ምስ ኣበልካያ ፈጋዕ እያ ትብል፣ መሸላ ስለ ዝኾነ። ሽዑ ጥዑም እዩ ትበልዕ። ጥዑም እዩ ትበልዕ። በቃ ገሊኦም ጠጠው ኢሎም እዮም፣ ገሊኻ ኮፍ ኢልካ ብልዕሌኻ ከምዚኣ ገይሮም ኣልዕል ኣልዕል የብልዋ። ሓንቲ ሓይኽካ ከየውረድካ እታ መኣዲ ትውዳእ። በዓል ፍጹም ገረዝግሄር ሕጂ ኣብዚ እንታይ ሃይማኖታዊ ጉዳያት ኣሎ። ንዓና በዚኣ ሕዘልና፣ ንዑ ከዓ እስኻ በዚኣ በልዕ። ሓንቲ ንዑ ኩላሶ ንዑ፣ ሓንቲ ኩላሶ በዚኣ። ድሓር ኣብዛ ኢዱ መኣዲ ቅርበና። ካብዚኣ ሽዑ ከክልተ ድየን ክበጽሓና፣ ከም ዓቕምና ሰሰለስተ በሊዕና ንውዕል። ካብታ ኢዱ። ሕጂስ ንዓና ሓንቲ ብዚኣ ክሕዘልና ከሎ ስኒ፣ ንዕኡስ ክንደይ ግዜ ተመላሊሱ ኣሎ ማለት እዩ። ልክዕ ከምዚ ናይ ሕብረተሰብና ሸሞንተ ንመኣዲ ኢኻ ትቐረባ። ዋ። እታ ሸሞንተ ነታ ራሕባ ስለ ዘይተኸበበካ፣ ኣርባዕተ እንድሕር ኮፍ ኢልካ፣ ኣርባዕተ ብልዕሌኻ እዮም ደለዉ። ክንደይ ቅጫ ክትሕዝ እታ? ከከም ክስታይ እዩ። እንድሕር ብዙሕ መጺኡ፣ ንሓንሳ ሓንሳ ክልተ ቅጫ ትፍትፍት፣ ሓንሳ ቅጫን ፈረቓን ትፍትፍት፣ ንሸሞንተ ሰባት ማለት እዩ። ዋ። እንድሕር ደሓን መጺኡ ተባሂሉ ከዓ ከክልተ ቅጫ ሙሉእ ክኸውን። ዳርጋ 15 ቅጫ እዩ ዝመጽእ። ኣነ እንተ ዘይረሲዐዮ፣ እቶም ከይዶም ዘምፁ ይቆራረስ እንዲ ከዓ ወይ መሸላ ኮይኑ ብነፀላ ከዓ እዮም በቲ ጀዲዶም እዮም ጠርኒፎም ዘምፅዎ። ረኣዩ ኣብዛ ርእሶም ገይሮም ስጋዕ ዝመፅእ ሲ ተቆራሪሱ ኣሎ፣ ባዕሉ ተቆራሪሱ ኣሎ። ንምግብና ክትከይድ ብጣዕሚ ኢኻ ትህወኽ ከተምፅእ ቅጫ። ኣነ ከምዚ ዝብለካ ዘለኹ ንዓይ ኣየፍሩንን እዮም። እምበር እንታይ ኢኻ ክትገብር ትህወኽ መሲልካ? ተረፍ ኣብ መኪና ኣብቲ ምምቓል ዝወደቐ ረኺብካ ነጊፍካ ክትበልዕ ምእንታን። ንባዕልኻ በሊዕካ ስኒ ንኣሃዱኻ ተቐዳዲምካ ምስተን ካልኦት ቦጦሎኒታት ድዩ ወይስ ንሕና ሕጂ ናይ ጋንታና እንዲና ንመፅእ፣ ካብታ ናይ ሓይልና ጋንታ ገለምታት ክትማቐል ከለኻስ ይሸራርፈካ፣ ይወድቕ። ኣብ ጅብኦም ገይሮም የምፅኡ። ሽዕኡ ይህቡና። ሕጂ ናብኡ ክኸይድ ሰብ ስኒ ንባዕሉ ጸጊቡ፣ ቁራስ ጸጊቡስ መሊሱ ሒዙ ክመጽእ፣ ኣነ ክኸይድ፣ ኣነ ክኸይድ እዩ ድብል። ግን ከከም ኩነታቱ፣ ንኣብነት መድፍዓጅታት ኣይወርዱን እዮም። እቶም ዝወርዱ ተደጋጋሚ ግዜ ስኒ ኣለዉ። መድፍዓጂ ሕጂ ብዙሕ ግዜ ዘይወረድኩ እዩ ዝብል። ተሓጺቡ ክመጽእ ደሊ፣ ከምዚ ክብለካ ዘለኹ እንጀራ ጸጊቡ ክመጽእ ደሊ፣ ብዙሕ ነገር። እንታይ ደሎ እዩ ሎሚ በቃ፣ ኖ ኣይትኸይድን ኢኻ በሃል ትእዛዝ እዩ። ንሕና ኸኣ ኪዲ እስኺ ደኣ እንታይ ክትስከሚ ኢኺ ተባሂልና ኸኣ ንተርፍ። እቲ ምሕጻብ ነብሲ 3 ሰዓት እዩ ካብቲ ድፋዕ እቲ ሩባ። እወ። እቲ ምሕጻብ ነብሲ እሞ ደቂ ኣንስትዮ ኢኽን እሞ ንኣሽቱ ከመይ? እወ፣ ሓደ ግዜሲ፣ ሓደ ንቕሓት ኣሎ እንድዩ። ካልኣይ ከኣ ዋላ እውን ኣብ ዓድኻ እንድሕር ዘይትፈልጦ ኾንካ፣ ኣብ ታዕሊም ኢኻ ትፈልጦ። ብስርዓት እዩ ኣስተምህሮ ዝወሃበካ። መጺእካ ድዩ ኣይመጻእካን ትሕተት። ሽዑ ኢኻ ትፈልጥ ናይ ጓል ኣንስተይቲ ነገር። ደሓር ሞዴስ ይዕደለካ። ኣለዋ ክኢላታት ዝሰፍኦ ልስሉስ ጨርቂ ዝመጽእ ኣሎ። ተሰሪሑ ከክንድዚ ኢደይ ዝኸውን እዩ ዝዕደለካ። ንዕኡ እንዳሓጸብካ ኢኻ ትጥቀም። ሕጂ ኣነ መጀመርታ ኣብ ግሬቶ እዩ መጺኡኒ። ሕጂ ምስ መጻኒ ተዋሂበ እየ። ሓፊረ። ሩባ ክኸይድ እየ ኣይትብልን ኢኻ። ኮለየ ኣለኒ ዕጥቂ፣ ግን እታ ማይ ከኣኒ ብዘይ ፍቓድካ ኣይጥቀመላን ኢኻ። ሕፍረት ኣሎ። እንታይ ይገብር? ኣብቲ እምኒ ይሰቕሎ። ምስ ነቐጸ ከምዚ ገይረ ፋሕፊሐ የርግፎ። ንግፍ፣ ንግፍ፣ ንግፍ ኣቢለ መሊሰ ይጥቀመሉ። መሊስካ ከምኡ ትገብሮ፣ መሊሰ ከምኡ፣ ከምኡ እንዳገበርኩ፣ ዳሕራይ ግን ተቐላሊጠ። ምስቲ ሙቐት፣ ምስቲ ጽሬት ዘይብሉ። ደሓር ፋጥና ዕዳላ እንታይ ኾንኪ ትብለኒ? ምኻድ እየ ስኢነ። ቀረባ እያ፣ እታ ድፋዕና ቀረባ እያ። ፈሊጣህኒ ሽዑ ንሳ። ፈሊጣህኒ ወሲዳ፣ ሓጺባ፣ ኣጆኺ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ ኢላ ኣረጋጊኣትኒ ማለት፣ ደሓን ከም ዝኸውን ገይራትኒ። ሽዑ ከም ዓለመይ ለሚደዮ ማለት እዩ። ንዶክተር ነጊርካ፣ ንሓኪም ነጊርካ፣ ኣለካ ናይ ጋንታኻ ሓኪም፣ ንዕኡ ነጊርካ፣ ብራሾ ይፍቀደልካ፣ ትሓጽብ፣ ትሕጸብ። ብራሾ። ብራሾ፣ እንታይ ደኣ? ኣሎ ናይ ኣዋልድ እንድሕር ደሓን ኮይኑ እቲ ኩነታት፣ ኣዋልድ ብጥርኑፈን ዝወፍራሉ ኣሎ፣ ዝወርዳሉ። ከይደን ተሓጺበን ንኽመጻ ትሰደን። እተን ጀሪካን ከኣ ምስአን እንዳተባራረያ። 3 ሰዓት ከይደን፣ 3 ሰዓት ንኽምለሳ። እወ፣ 6 ሰዓት። ክቡራት ተኸታተልትና፣ ትከታተሉና፣ ትሰምዑና መቸም ትህልዉ። እቲ ውግእ ኣይኮነን ነይሩ ከቢድ። ቅድሚ መስዋእቲ ብህይወቱ ከሎ እታ ናብርኡስ እዚኣ እያ ትመስል። ልዕሊ ኩሉ ሰን ብዕድመ ገና ን20 ዘይተጸጋግዐኦ ለይለይ ዝብላ መንእሰያት እየን። እዚ ኸ እንታይ ምስ ምንታይ እዩ ዝሕሰብ? እንታይ ኢና ክንብሎ እዚ ኸ? እዝን ክንድዝን ክንዝክር ምእንቲ ኢና ንዓኹም እውን ኣብ ዝኽሪ ምሳና ንመልሰኩም ዘለና። እስከ ልያ ንኺድ ንቐጽል። ብድሕሪኡ ሓምሻይ ወራር እዩ ቀጺሉ። እዚ ክብለካ ከለኹ፣ ኣነ እተን ኣብ ሓይልታት ዝገበርኩለን ድሩታት እየን። ኣስታት 2 ዓመት ገለ እዩ ገይረ። ኣብዘን ሓጸርቲ እዋናት እየን እዚኤን ዘዘንትወለን ዘለኹ። ምናልባት ልዕለይ ነቲ ምረት ዝተኻፈልኦ ደቂ ኣንስትዮ ኣለዋ። ንሳተን ተዘዘንትወኦ ደስ ምበለኒ ኣነ። ደሓን ኣነ ግን ናተይ ይገብር ማለት እዩ። ሕጂ ብድሕሪኡ ዝመጸ ሓምሻይ ወራር እዩ። ሓምሻይ ወራር ከም ዘጥቅዕ ተፈሊጡ ነይሩ፣ ተጠንቀቑ ተባሂልና። ተጠንቀቕ ተባሂልና፣ ኩሉ ሰብ ኣብ ተጠንቀቕ ሓዲሩ፣ መኣስ ዝብገሳ ግን ኣይንፈልጥን። ሕጂ ኩሉ ግዜ ኣብቲ እዋን እቲ ዝገብሮ ዝነበረ ጸላኢ፣ መጀመርያ ዳህሳስ እዩ ድድህስስ። ብከቢድ ብረት ገይሩ እዩ ድሃርመካ። ሽዑ ዝሞቱ ሞይቶም እዮም፣ ዝቆሰሉ ቆሲሎም እዮም ምስ በለ እዩ ዝብገስ። ኣብቲ ኣጋ ወጋሕታ ደብዳብ ጀሚሩ። ናባና ደብዳብ ጀሚሩ ከብቅዕ ጉልባብ እዩ ነይሩ። ግን ብኣጋር ከኣኒ ብኔው በቲ ተጋድሎ ሓርነት ዝነበርዎ ቦታ ብኡ ከኣኒ ጸግዒ ጸግዒ ከኣ ይጥወ ነይሩ። ብኡ ተጋድሎ ሓርነት ነይሮም ንዕኦም ተጠውይዎ። እዚ ሕጂ ኸ ንምንታይ ብለይቲ ጸሊቖም ከይዶም ገለ ዝበሃል ምሽ ደርፊ ኣሎ። ሽዑ ዝተደርፈ ደርፊ እዩ። ሽዑ ኣንሳሒቦም። ተጋድሎ ሓርነት ምስ ኣንሳሓቡ፣ ሓይሊ ወድ ዳንኤል ትኽርደን። ወረደ ዳንኤል። እወ። ቦጦሎኒ ከማን ከይከ፣ ቦጦሎኒ እያ መስለኒ። ሓይሊ ድያ ቦጦሎኒ? ብዝኾነ ወትኹል ዝነበራ ሓይሊ ትኽርደን። ተኸርዲና በቃ ከምዚ ኢሎም ተጠውዮማ፣ ዋእ፣ ውፃእ ውፃእ ጸላኢ ተጠውዩና ይበሃል። ንሕና ኦሮማይ ኣትዩ ስለ ዝኾነ ኣንሳሕቡ ተባሂልና ኣንሳሒብና። እቲ ደብዳብ እውን ኣቋሪጹ እዩ። እንዳ ኣንሳሓብና ከለና ኦሬዲ እቲኦም ተኸርዲኖም ኣለዉ። ባዕሎም እዮም ፈንጢሶም ክወፁ። ከመይ ኢሎም ወፂኦም? ኣነ ሕጂ ተመሊሰ ነቲ ታሪኽ ኣይዝክሮን። ኣብቲ እዋንቲ ግን ይረኣየኒ እቲ ሰራዊት ጎሞዳ ልክዕ ነዚ ቆፅሊ እዩ ዝመስል። ብኡ ተጠውዩ ንሱ ንባዕሉ እቲ ክላይመት ስለ ዘይፃወሮ ረሸሽ ኢልዎ። ብሙሉኣ ነዛ ሕፃ ለም ኢልዋ ልክዕ ከምዚ ጎሞዳ ገፈፍ እንዳበለ እዩ ደርክበና። ንሕና ከዓ ከምኡ ከይደቀስና ሓዲርና፣ መግቢ የለን፣ ማይ ፅምእ ኣሎ፣ ፀሓይ እዩ። ንሕና እውን ከምኡ። ሕጂ ቀልጢፎም ቦታ ክሕዙ ኣለዎም። ቀልጢፎም ሕጂ ኣነ ሕጂ ድሕሪት ተሪፈ ይብለኒ ሓደ ኮሚሽነር ሓይልና ዝነበረ፣ ኖ፣ ኮሚሽነር ጋንታ ይመስለኒ። ሊያ ብለኒ፣ እወ፣ ኣጆኺ ይብለኒ። ብድሕሪት ንሃና ተሪፎም ኣለዉ፣ ከርክቡኺ እዮም። ምክንያቱ ኣነ ብረት ኣለኒ ሽዑ። ብረት እየ፣ ኣብዚ ኢታትካ ከዓ ሕዘካ እዩ ምሽቲ ክፉፍ፣ እቲ 300ን ገለን ጠያይት ኣብዚ ሕዘካ እዩ። ምኻድ የስኢነ፣ ኢና፣ ኣጆኺ ኢልኒ። ኣጆኺ ቀስ ኢልክር ኩነታት ኣብ ባጥያ ትሪኢ ኣለኺ ኢልኒ። እወ፣ ኣብኣ ክንፀንሓኪ ኢና። ናብኣ ጥራሕ ደይቢ ኢልኒ። እዚአን ምእንቲ ባዕለን ከርክባና ኣይክእላን እየን ኢልኒ። ንባዕለን መይተን እየን። ደይተቐብራ ኮይነን እምበር እዚአን መይተን እየን። እስኺ ኣይትሰከፊ፣ ብድሕሪት ኣለዉ ምሻ ዝቕርሙ፣ ንዝኣረዩ፣ ንዝሓመሙ፣ ንዝደኸሙ ብድሕሪት ስኒ ዳህሳስ ዝገብሩ ኣለዉ። ብድሕሪኺ ስለ ዘለዉ ኣይትሰከፊ፣ ክማልኡኺ እዮም፣ ኣርክብና ጥራሕ እብለኒ። እቶም ድሕረይ ኣለዉ ዝበሉኒ ከማን ከየርከብክዎም ከለኹ ጸላኢ ከየርከበና፣ ነፈርቲ ከዓ ከምዚ እየን በቃ ኣብ ልዕሌና ናፓል እየን ዝንስንሳ። እቲ ናፓል ሕጂ ንፋስ ወስዶ፣ ናበይ ወስዶ? ናብቶም ኣምሓራ ወስዶ። ንዓና ከየርከበና ከሎ፣ በዚ ተረተር ናይ ተከል ብኡኡ ኣብ ትሕት ዝበለ ንሕና ዓሪድና ኣርኪበዮም ማለት እዩ። እሞ እንተ ክብለካ እየ፣ ኣርኪበና ኣና ሽዑ 81 ተኺለን ተበንጨራና፣ ተበንጨራና ሓደ ክልተ ሽዑ ከዓ ድፋዕ ከዓ፣ ግዝያዊ ድፋዕ ስለ ዝኾነ መከላኸሊ እምኒ ኢኻ። በሺ መርኣይ እዩ። እምኒ ኢኻ በቃ ከምዚ ብቕድሚኻ ጭቁል፣ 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 ጭቁል ተብል 81 ምስ ድፍዑን ምስ ሰቡን ፅሕትር ኣብሎ። ኩልኻ ውረድ ተባሂሉ ሽዑ። ኩልኻ ውረድ፣ ኩልኻ መመዝገብና ትሒዞምና፣ መመኸወሊና። እቲ 81 ሓንሳእ ዘሊሉና ኸይድ፣ ሓንሳእ ኣብኡ ሃርም ዝውጋእ መስዋእቲ እኳ ብዙሕ ኣይነበረን ሽዑ። ብጀካተን ምስ ድፍዐን ግን ተዘይተጋግየ ሸሞንተ ሰባት ሃሪመን ኣለና። መምስ ድፍዐን። መምስ ድፍዐን። ሽዑ እዮም ውረዱ ተባሂሉ፣ ውረዱ ተባሂሉ፣ ተሓብኡ ተባሂሉ። ስጋዕ ኣጋር ዝድይባና ማለት እዩ። ድሕር ኣጋር ደይቡ ግን ከም ስሬኻ እዩ። ከምቲ በዓል ወዲ ገዛእ ዝተጠማጠምዎ ልክዕ ከምኡ። ሽዑ እሰን ንባዕለን ደኺመን ሓዲረን ኣብቲ መገዲ። ሓዲረን ወጊሑ እቶም ናህና ሙሉእ ለይቲ ድፋዕ ክኹዕቱ ሓዲሮም። ሓምሻይ ወራር ንሰን እውን ስለ ዝደኸማ በቃ ኣብኡ ተወዲኡ። እንተዘይተጋግየ ብበዓል ሃፀይነትን ብበዓል ደንቦቤትን ብበዓል ጥግሕ ብኡ ግን ኩናት ነይሩ፣ ብርቱዕ ኩናት ነይሩ። ኣባና ግን ቁሩብ ዘፍ ኢለን ነታ ሩባ ከዓ ተዓጊታ ስለ ዝነበራ ሕጂ እቲ ዋና ነገር ሕጂ በዛ ሃፀይነት ኣሎ ምሽ ኢለካ፣ ኣብዚ ከዓ ንሽግለት ኣሎ። እዚኣ እታ ሩባ እያ። ሩባ ናበይ መእተዊ እዩ እዚ ሕጂ? ንወታደራዊ ቤት ፅሕፈት መእተዊ እዩ። ገረግር ዝበሃል፣ ገረግር ኣስመራ ዝበሃል እዋ። ደጀን ናይ ክፍልታት ናይ ኣብቲ እዋንቲ ሓሊበት ኣብኡ ኣሎ፣ ሆስፒታል፣ ወታደራዊ ቤት ፅሕፈት ኣብኡ ኣሎ፣ ከቢድ ብረት ብዓብዩ ኣሎ። ደጀን እዩ ኣብቲ እዋንቲ። ደጀን ናይቲ ግንባር እዩ። ሕጂ ሕልሞም እንታይ እዩ? ናብኡ ምእታው። ኣብኡ ኣትዮም ከምዚ ኢሎም በዚ ንፋሕ ክኣትዉ እዮም፣ በዚ ከዓ ንዓራ ክጥወዩ እዮም። ብገረግር ገይሮም። ሕጂ እታ ሕልሚ ንሕና ሓይልና ማለት እዩ፣ ሓይሊ ወዲ ክፍለ ነዚኣ ዓፅያታ። ቦጦሎን ተኽለ ማንጁስ ክሓልፉ ይከኣሉን። በዚ ከዓኒ 31 ከ ኣለዉ። ሓምሻይ ወራር ኣብኡ መኺኖም። ብድሕሪኡ ኢና፣ ኣቐዲመ ዝረሳዕ ኩልካ ኣብቲ ድሕሪ ራብዓይ ወራር፣ መቸም ተጋዳላይ ኲናት ውዒሎም ጓይላ ዝድራሮም እንድዩ። ቅድሚ ድፋዕ ምውጻእና ኩሉ ግዜ ጓይላ ኣሎ። ጀሪካን እንዳገበርካ ኢኻ ተጻወት። ተኸስተ ዳምባ ዝበሃል ኣሎ። ስዩ ነይሩ ኮሚሽነር ጋንታና፣ ኮሚሽነር ሓይልና ምስ ወዲ ክፍለ። ጓይላ ክፈቱ መዓት እዩ ወይስ ንዓና ከዘናግዕ ድዩ? ኩሉ ግዜ ጓይላ ኣለና ቅድሚ ድፋዕ ምውጻእና። ከምዚ ዝብለካ ክሻፋይ ሕቖ ኣድጊ እያ ናህና። ሕጂ ብእዋኑ ይትወጻን ኢኻ። ዋርድያ ኣሎ ሙሉእ መዓልቲ ብኣ ድውዕል ደይወጽእ። እዋ። ንግሆ ቅጭኡ ሒዙ ምስ ደየበ ማለት እዩ። እስኻ ኢኻ ከይድካ ሽዑ ብድሕሪኻ ተብርዮ ገለ መለ ገለ። ኣብዚ ሕጂ ስጋዕ ዓይኒ ድሕዝ፣ ስጋዕ ጸላኢ ዘይከችፈና ንጻወት፣ ንስዕስዕ። ኣነ ካብቶም ሰዓሳዕቲ እየ። ነጸላይ ተዓጢቐ ምስ ዳምባ። ሕጂ እቲ ባህሊ ካብዚ እዩ ዝጅምር። ክቡራት ተኸታተልቲ መደብና፣ እዚ ተጋዳሊት ስነ ጥበባዊት ሊያ ጎይትኦም ትብሎ ዘላ ቦታ ሃሩር እዩ፣ በገላልጻ ተጋዳላይ ጥራይ እዩ። ሃሩር ጥራይ ግን ኣይኮነን። እቲ ማይ 3 ሰዓት መኸዲ፣ 3 ሰዓት መምጽኢ፣ 6 ሰዓት ተጓዒዝካ ዝከኣል ዶ ይኸውን? እቲ ሙቐት ትብሎ ዘላ ከኣኒ ወይ ኣብ ሽዕብ ወይ ኣብ ጋሕቴላይ ኣብ ወርሒ 7ን ወርሒ 8ን ይትረፍ ብኣካልካ ኣብታ ሰጣሕ ጽላል ዘይብላ ቬንቲሌተር ዘላቶ ዝሑል ማይ እንዳሰተኻ እውን ዝከኣል ኣይኮነን። እዚ እዩ ተሰጊሩ። እዚ እዩ እቲ ሰሜናዊ ምብራቕ ሳሕል ዝዓበየ ተጋዳላይ ከመይ ኢሉ እዩ ክሰግሮ ክኢሉ ከብለካ ዝኽእል ልክዕ ምትእስሳር ምስ ባጽዕ ዘለዎ ሃፈጽ ዘብል ማይ ኣብ መትሓዚኡ ከሎ ሸረኽረኽ ዘብል ገጅፍ ሙቐት፣ ገጅፍ ጸበባ እዩ። እስከ ሊያ፣ እቲ ህይወት እዚ እዩ። እቲ ህይወት ተጋዳላይ ጥዑም ተዝኸውን ገድሊ ሽም ኣይምወጾን ካልእ ምተሓረየሉ። ካብ ኣእምሮኺ ዘይከይድ፣ ገና ካብ ስድራኺ ተፈሊኺ እምበር ዘዕብዩኽን ዘሕንቅቑኽን ስድራ ኣለዉኺ። እቲ ዝኸፍአ ንተጋዳላይ ከኣኒ ከምዚኦም መሐንቀቕቲ ክጠፍእዎ ከለዉ፣ ኣጆኻ፣ ኣጆኺ እንዳበሉኻ ዘዕብዩ መሕደር ሽሕ እዚኦም ክጠፍኡ ከለዉ እዩ ካብ ኣእምሮኻ ዘይከይድ። ተዘክሮኺ እንታይ እዩ እስከ? ምኽንያቱ ካብ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር ኢና በጺሕና ዘለና። እንታይ እዩ ካብ ኣእምሮኺ ዘይከይድ? ቅድሚ ተበግሶ ናቕፋ ምኻድና፣ ኦሬዲ ሽዑ ባህሊ ብርጌድ ቆይሙ ኣሎ እንድዩ። ኣነ ሕጂ ኣብ ባህሊ ብርጌድ ኣለኹ ማለት እዩ። ቅድሚ ናብኡ ምኻድና ግን፣ ቅድሚ ምጥርናፍና ማለት እዩ፣ ሓምሻይ ወራር ሓሊፉስ ቅድሚ ምጥርናፍና፣ እታ ኣሃዱና ንዕረፍቲ ተባሂላ ንድሕሪት ተሳሒባ፣ ንደንቦቤት፣ ንደብሪ እበን ማለት እዩ። ደብሪ እበን ሕጂ ከም ሽሙ ብዓበይቲ ዓረታት ዝቆመ እምባ እዩ። ዓበይቲ ዓረታት እዩ። ማይ ግን ኣለዎ፣ ኣግራብ ኣለዎ። ጥዑም እዩ። ሕጂ ንዕረፍቲ እያ እታ ኣሃዱና ናብኡ ከይዳ ማለት ክትዕርፍ። ሕጂ ዘይርስዖም ክልተ ብጾት ነይሮም፣ ጽጌረዳን ተስፋይን ዝበሃሉ። ዳሕራይ ሕጂ ክሪኦ ከለኹ ፍቕሪ እዩ። እዚ ኩሉ ሰብ ከሎሲ ንጽጌረዳ ጸዊዑስ ነጸላ ጣውዩኒ ይብላ። ንሳ ኸኣ ትኣብዮ። ኣብቲ ደብሪ እበንሲ ሸንኮለል ይበሃሉ። ደብሪ እበን ንዕኦም መንቀሳቐሲ ምሽ የብሉን፣ ንዕኦም ግን ጎልጎል እዩ። ንተስፋይን ጽጌረዳን ጎልጎል እዩ። ኣጣውይኒ ኣየጣውየካን እምቢ። ጽጌረዳ እንተዘይተጋግየ ኣብ ራብዓይ ወራር እያ ዓይና ተሃሪማ። ሓንቲ ዓይና እያ ነይራ። ሓንቲ ዓይና ከላ ጓል እያ ትጋደል ከኣ። ኣላ ኣብቲ ህይወት ናይ ገድሊ ምሳና። ተስፋይ ልሕትት ኢሉ ድምፁ፣ ጸሊም ጎበዝ እዩ፣ ዓይኑ ድቕቕ ኢሉ፣ እቲ ጀብጀብ ጸጉሩ ስኒ ኣለምካ ምሽ ከምዞም ደቂቕ ፍሕሶ ናይ ኩናማ ምሽ ኣለካ ብመደብ ዝተፋሕሰ እዩ ዝመስል። ብመደብ ዝተፋሕሰ ከምዚ ናይ ሎሚ ከምዚ ብክስታይ ገይረን ዝጥቕልልኦ ምሽ ኣለዋ፣ ልክዕ ከምኡ እዩ ዝመስል ጨጉሩ። ይመጽእ እዩ ኣብ ታሪኽ ናይ እንዳ ኣርባዕተ ኣብ ውጩ ገለ ዝህበሉ ነገራት ይመጽእ እዩ ተስፋይ። ተኣብዮ፣ ተኣብዮ የጓያ። ክሕዛ ከኣ ኣይደልን እዩ፣ ይበቃ። ሒዙ ካርማ ክዳጓደጓ፣ ጽቕጢ እውን ክኸውን ይኽእል፣ ናይቲ ከባቢ ጸቕጢ። ኣነ ስቕ ኢለ እየ ምስኦም እየ ዝስሕቕ። እዋ። ዳርጋ እቲ ህይወተይስ ኣብ ጥቕኦም እዩ ነይሩ። መደቀሲኻ ምሻሎ ይራኸብ ገልመለ፣ ከምኡ። ሕጂ ጽንሕቲ ወሽዋሽ ጥራሕ እዩ ዝብላ። ክረኽበኪ ዓይነት እዩ። ጽንሕቲ ወሽዋሽ እዩ ድብላ። ወሽዋሽ ኢሉ ይጸርፍ። ልሕትት ኢሉ እዩ ድምፁ፣ ጸሊም እዩ። ካብ ተበግሶ ናይ ናቕፋ 79 ታሕሳስ ማለት እዩ መወዳእታ። ንሕና ድሮ ንገረግር ኬድና ኣለና። ኣብኡ ናይ ብርጌድ ባህሊ ቆይምና። ሓይልና ብድሕሬና ካብ ብርጌድና ወፂኣ ንናቕፋ ኸይዳ። ተበግሶ ክትሳተፍ ሓይልና። ሕጂ ሓደ ሰብ ንዓይ ሕጂ ይነግረኒ። ካብቶም፣ ኣነ እየ ነይረ ካብ ሓይልና። እንድዒ ኣይዝክሮን። ካብ ሓይልና ንባህሊ ዝመፀስ ክስቶ ነይሩ ክብል ኣይክእልን። ሓይልኩም ደኣ ኸይዳ እንድያ ብለኒ። ናበይ? ንናቕፋ። ተበግሶ ናይ ናቕፋ ከም ዘሎ ከዓ ፈሊጥና ኣለና። ሕጂ እንታይ ኢና ንፈልጥ? እንድሕር ኩናት ኣሎሲ ናብ ኣሃዱኻ ትኸይድ ኢኻ። ቅድሚ ሕጂ ሓምሻይ ወራር ንኣብነት ራብዓይ ወራር ወሪድና ነርና፣ ተመሊስና ኢና ናብቲ ኩነታት ኣቲና። ሕጂ ኣነ ስለምንታይ ሓይለ ገዲፋ ንኸይዳ እየ ድሓስብ ዘለኹ? ተኪዘ ማለት ጉህየ ገዲፎምኒ፣ ከምዚ ስድራኻ ገዲፎምኻ ዝኸዱ ልክዕ ከምኡ እዩ ተሰሚዕኒ። ሽዑ ኣብቲ እንዳ ሽንቲ ይኸይድ፣ በቃ ንበይነይ፣ ንበይነይ ይኸይድ። እንታይ ዝብል ሽዑ? ሓይሊ ወዲ ክፍለ ሓይለይ እንድያ። ሓይሊ ወዲ ክፍለ ደኣ ናበይ ከይዳ እየ ድብል። ነይሩ ምሽ ዜማ ናይ ቀደም ናይዞም ክትብለኒ ዝጸናሕካ ናይ በዓል ፍሒራ እዩ። ክንዝክሮም ንስውኣት ብጾት እያ ትብል እታ ዜማ። ሓይሊ ወዲ ክፍለ ካበይ ከይዳ? ሓይሊ ወዲ ክፍለ ሓይለይ እንድያ። ሓይሊ ወዲ ክፍለ ናበይ ከይዳ? ሓይሊ ወዲ ክፍለ ሓይለይ እንድያ እየ ድብል። ሙሉ መዓልቲ ከምዚኣ ክብል ውዒለ። እዚ ሕጂ እንድሕር ሰሚዖምኻ መቕጻዕቲ ኣለካ። ዋ። እ? ትቕጻዕ ኢኻ። ስለዚ ክቕጻዕ የብለይን። ምሳሕ ምስ ተባህለ መጺአ ክምሳሕ። ብድሕሪኡ ግን እቲ ህይወት ናይቲ ገድሊ ስለ ዝገዝኣካ ገዲፈዮ ኣብቲ ካልእ ህይወተይ ኣብ ልምምደይ ኣብ ገለ ኣብ ገለ ኣትየ። ሕጂ ማዕረ ክንደይ ጽልዋ ናይቲ ኣሃዱኻ ናይ ሓይልኻ፣ ፍቕሪ ኣብቲ መጀመርታ ኣሃዱኻሲ ከምቲ ኣቐዲመ ዝበልኩኻ ዘይትድገም ሒማ እያ። ናይ መጀመርታ ኣሃዱኻ ፈጺማ ዘይትድገም እያ። ኣብዚ ኸድካ ኸድካ ከምኣ ኣይትረክብን እያ። የለን፣ መበቆልካ እዩ። መበቆልካ እያ። ዋ። ዳሕራይ ብድሕሪኡ ሓምሻይ ወራር እባ ተበግሶ ናይ ናቕፋ ተኸፊሎም መጺኦም። ተኸፊሎም ምስ መጹ ነንኣሃዱና ኸድና። ኣነ ፕራይቬት ለኣነ ክኸይድ እየ ሓይለይ ክሪኣ ኢለ ኸይደ። ከይደ፣ ከይደ፣ ሰብ የብላ፣ ኦም የብላ። ሓደሽቲ፣ እዋ፣ ሓደሽቲ ኣብኡ ጸኒሖምኒ። ቀልጢፎም ምሽ ድሕሪ ኩነታት ምሽ ካብቲ ምዝሓቕ፣ ምዝሓቕ፣ ምዝሓቕ ቢሎም ነቲ ኣሃዱ ምሽ ትክእዋ እዮም። ከምኡ ብዙሓት ጸኒሖምኒ። ሽዑ በዓል ከምዚ ክብለካ ጸናሕኩ፣ በዓል ሸባ ጸኒሖምኒ፣ በዓል ኣዋልድ ነይረን፣ ገለ ገለ ጸኒሖምኒ። ቀዳሞት ዝሓተትኩሎም ንጽጌረዳን ንተስፋይን ሓቲተሎም። ቀዳሞት ሕክምና ከይዶም ኣለዉ ኢሎምኒ። ሓይልና ግን ኣብ ተበግሶ ናይ ናቕፋ ተሃስያ እያ። ኣብ ድፋዕ ከላ ነፋሪት እያ ልምጽ ኣቢላታ። ዳሕራይ እዚ ሕጂ ዝፈልጦ። ጽጌረዳን ተስፋይን ከፍቕሮም ኣብኣ ተሰዊኦም ክልቲኦም። ክቡራት ተዓዘብትና፣ እዚ ህይወት ተጋዳላይ መዓልቲ ኣኸለ 20 ሰነ መጸ ኣይኮናን ጥዋፍ ሒዝና መስርዕና ኸነጸብቕ ሽዑ ንስለፍ። ነፍሲ ወከፍ ተጋዳላይ ኣብ ኣእምሮኡን ወግሐ ጸብሐ ካብ ኣተሓሳስቦን ልቡን ዘይከይድ ፍሉይ ዛንታ ኣለዎ። ወትሩ ኸኣ ክዝክሮም እነብር። እዚ ዕለት እዚ ንዝክረሉ ጥራይ ዘይኮነስ ሓላፍነት ንሽከመሉ። እንታይ እንታይ ተሰጊሩ ደጊምና ንሓስበሉን ምስ ኣእምሮና ነዕልለሉን ይዝከረኪ ዶ ይዝከረካ ዶ ንበሃሃል ዘለና። ጥዒሙ እዚ እዩ ዛንታ ተጋዳላይ። ሓሲሙ እሱ እዩ እቲ ህይወት። እዚ ተሰጊሩ እዩ ኣብዚ ዝብጻሕ በጺሕና ዘለና። እዚ ስለ ዝኾነ ኢና ኸኣ ክንዝክሮ ክንክእል ኣለና። ደጊምና እሱ ክኸውን ኣለዎ ዕላልና። ደጊምና ዋጋና ክንርኢ ክንክእል ኣለና ስለ ንብል ኢና ትዝክሮ ዶ ኢልና ነቒልና እንዲና ደጊምና ንድሕሪት ንምለሰሉ የለን። ክንዝክሮም ኢና። ታሪኽ ግንጽል እንድሕር ኣቢልካዮ መሊሱ ናብ ካልእ ሒዝካ ዝዕዘር። ገዲም ተጋዳሊት ስነ ጥበባዊት ሊያ ጎይትኦም እውን እቲ ጉዕዞ ቃልሲ ጥበብ ተወሲኽዎ ሕጂ እውን ምስ ኣበርክቶኣን ኣብ ዝተፈላለየ ብሄራትን ዝነበራ ንጥፈታት ዝሓዘ ምግዳልን ስነ ጥበባዊ ጉዕዞን እንደገና ክንድህስሶ ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ዝኸበርኩም ተኸታተልቲ መደብና፣ መደብ ህድሞና ነባሪት፣ ብቐንዱ ኸኣ መደብ ትዝክሮ ዶ፣ ከመይ ኣለኹም? ከመይ ቀኒኹም? ንሕና ከም ቆጸራና እነና ሕጂ እውን ትዝክሮ ዶ እንዳበልና መጺና። ምስ ገዲም ተጋዳሊት ስነ ጥበባዊት ሊያ ጎይትኦም ዕባይ ከረን ፍርቂ ኬድና ፍርቂ ኣወንዚፍናዮ ስለ ዝቐነና፣ ሕጂ እውን ካብ እታ ብቐንዳ ካብ ትስለፍ ኣትሒዛ ከም ስድራኣን እንዳ ዕለቦኣን ትሪኣ ኣሃዱኣ ብርጌድ 4፣ ካብኡ ኣትሒዙ እዩ እቲ ፈላሚ ክሳብ እዚ ሕጂ ሊያ ጎይትኦም ዘላቶ ቅርጽን ኣንፈትን ዘትሓዘ እሞ፣ ቁሩብ ናብኡ ምልስ ኢልና ጉዕዞ ሊያ ጎይትኦም እንታይ ኮይኑ፣ በየን ገይሩ እዩ ንናጽነት በጺሑን ተዛዚሙን ትዝክርዮ ዶ እንዳበልና ናብ ሊያ ጎይትኦም ከብለኩም እየ። ሊያ ጎይትኦም፣ እንቋዕ ደሓን መጻኺ። ከመይ ኢልኪ ቀኒኺ? ደሓን፣ ኣምላኽ ይመስገን። ንስኻትኩም ከ ደሓን ዶ ቀኒኹም? ጽቡቕ፣ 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 ጽቡቕ። ሊያችን፣ እንታይ ኢና በጺሕና ኔርና? ሓምሻይ ወራር ተወዲኡ፣ ተበግሶ እውን ተወዲኡ። ኣብዛ ሓጻር ግዜ ኣብ መንጎ ክልተ ወራራት እያ ትንፋስ ተጋዳላይ። ኣብዛ ንእሽቶ ትንፋስ ዝረኸበላ ከኣኒ፣ ሰብ ፍጡር ሰብ ስለ ዝኾነ፣ እቲ ወዲ ሰብ ንወዲ ሰብ ዘድልዮ ማሕበራዊ ህይወት፣ ኩዕሶ፣ ትምህርቲ፣ ባህሊ፣ ካልእ ንእሽቶ ኣጋጣሚታት ተተረኺቡ እውን ነዊሕ ተዛመድቲ ዝጸንሑ ዝምርዓውሉ ሓጻር እዋን እያ። ክሳዕ እታ ኲናት፣ በታ ሓንቲ ኲናት ክሳዕ እትትካእ። ሕጂ ካብ ተበግሶ 79 ክሳብ 81 ውግእ ሓድሕድ ንእሽቶ ዕረፍቲ ተጋዳላይ እያ ነይራ። ከመይ ቀጸለ ጉዕዞ ሊያ ጎይትኦም እስከ? እወ። እቲ ብቐንዱ እቲ 79 መወዳእታ ዳርጋ ቀቅድሚ እቲ ተበግሶ ምውሳድና ማለት እዩ። ታሕሳስ 79 ብበጠሎንታት ባህሊ ጀሚሩ ነይሩ እዩ። ብንእሽተይ ካብ ሓይሊ ጅምር፣ ካብ ጋንታ ጅምር ምሽ ኢለካ። ካብ ጋንታሲ ካብታ ድፋዕ ኢኻ ጅምራ። ካብኡ ናይ ሓይሊ ገለ ግበር፣ መዘናግዒ፣ ናይ ቦጦሎኒ። ቅልጥፍ ኢልና ግን ኣብ ቦጦሎኒ ኢና ኣቲና። ብርጌድ ኣኼባ ክህሎ እንከሎ፣ ቅድሚ እቲ ሰሚናር፣ ቅድሚ ገለ ኣብቲ ሩባ ምውራድካ፣ ዝደርፍ ደርፍ፣ ዝዋሳእ ዋሳእ፣ ክልተ ባላ ትኽል ኣቢልካ እታ መግነዚትካ ኣንሶላ፣ እታ ጀዲድ፣ ንዐአን ኣላግብ ኣቢልካ ብእሾኽ ኢኻ ተላግበን ንዐአን። እወ። ዓላ እሾኽ ምሽ ነይሩ? እወ። ብኡ ጌርካ ኣላግብ ኣላግብ ኣቢልካ ስተይ ትሰርሐን ኣብ ክልተ ክልተ። እንዳገጸልካ እንዳኣተኻ ከኣ ትዋሳእ ወይ ትደርፍ፣ ትስዕስዕ። ብኡ ጀሚሩ እቲ ባህሊ። ኣብ መወዳእታ 79 ግን ብስርዓት ናይ ብርጌድ ቆይምና። መጀመርታ ሽግለት ነይርና። ኣብ ሽግለት ኢና ቆይምና። ኣብ ሽግለት። ሽግለት ከባቢ እንታይ እዩ? ሽግለት ደኣ መእተዊ ናፍታ ቀንዲ ሰሜናዊ ምብራቕ ሳሕል ዘላ ሩባ። እዋ። ቅድሚ ናብኣ ምእታውካ ዘሎ ሽግለት ዝበሃል ከባቢ ኣሎ። ኣብ ሰሜናዊ ምብራቕ ሳሕል? ኣብ ሰሜናዊ ምብራቕ ሳሕል ሽግለት ትብል፣ ድሓር ገረግር ኣስመራ ትብል፣ ድሓር ሓሊበት ትብል። ካብኡ ሽዑ ናብዚ ዓምበርበብ ትብል፣ ናብዚ ከዓ ዓራግ ትብል ማለት እዩ። ሕጂ ደጀን ናይቲ ኣሃዱ እዩ። ንሕና ሕጂ ናብቲ ድፋዕ ቅርብ ዝበልና ኢና ማለት እዩ። መጀመርታ ሽግለት ተባሂሉ ክምስረት ከሎ። ዳሕራይ ሽዑ መስረትቲ ዝነበርና ኣነ፣ ወትኹል፣ ኛምኛም፣ ካብቶም ዝዝክሮም ማለት እዩ፣ ገሬ ማንጁስ፣ ካሕሳይ፣ ማሕሙድ ሳበ፣ ጓል ሓጎስ፣ ዛይድ ጓል ሓጎስ ኣለዉ። ከዓ ዝተሰውኡ በዓል ጥልያኖ ዝበሃሉ ገለ ብዙሓት ኣለዉ። ምክንያቱ እቲ ባህሊ ስኒ ሓደ ኸይድ ሓደ መፅእ፣ ንኣሃዱኻ ምስ ከድካ እውን ምጉዳል ስለ ዘጋጥሙ እውን ሓደ ቅፅል፣ ከምኡ እዩ። እንዳተተኻኻእኻ ኢኻ ትኸይድ። እቶም ብዙሕ ዘይተተኻኻእናስ ዳርጋ ውሑዳት ኢና። ኣነ፣ ወትኹል፣ ገሬ ማንጁስ፣ ኛምኛም። ፍረወይኒ ድያ ኛምኛም? እዎ፣ ፍረወይኒ ኛምኛም ኢና ሕጂ ኦሮታ ዘላ። ዳሕራይ ኣብ ልዕሌና 80 ኮይኑ ማለት እዩ። ድሮ ታሕሳስ ተወዲኡ፣ ተበግሶ ተወዲኡ፣ ላዕለዋይ ኢድ ናህና ኮይኑ ኣብ ልዕሊ ደርግ ማለት እዩ። እዚ ኩሉ ተሳጒጉና መፂና ውሽጢ ዓመት ሰኒ፣ ዳሕራይ ግን ናህና ፀብለል ዝበልናሉ። እዋ። እንዳ 30፣ እንዳ 51 ተረባሪብ። ቃዓ ወዲእኻ ምድፋእ ዝተደርፈሉ ማለት እዩ። ፃዕዳ ሰራዊት ንምጥፋእ ተረባሪብና ብሓቂ ፍሉይ ሕታምና ንዘክር ዝተባህለሉ እዋን ማለት እዩ። ሽዑኡ ባህሊ፣ ማእከላይ ባህሊ ማለት እዩ። እቶም ናይ ቀደም፣ እቶም ዓንተ ወይ ፊተውራሪ ዝበልካዮም ኣብ ከረን ዘርእዩ ዝነበሩ በዓል ፍሒራ ናብ ኣሃዱታት ፋሕ ኢሎም፣ ናብ በራጊድ ማለት እዩ። እዋ። እተን በራጊድ ነናተን ኣቑመን ስለ ዝነበራ፣ ንሳቶም ከዓኒ ንዓኣተን ንምድጋፍ፣ ንዓኣተን ኣሰር ንምትሓዝ ተመክሮ ዘለዎም ሰባት እዮም ኖ። ገሊኦም ናይ ኣስመራ እዮም፣ ምስ በዓል ቬኑስ ባንድ፣ ምስ በዓል ገለ ዝነበሩ እዮም። ናብ ኣሃዱታት ፋሕ ኢሎም። ናብ ብርጌድና ዝመፁ ሕጂ ኒጎ፣ ኬዲጃ፣ ኣኪለ፣ ሰለስተ እዮም። እዚኦም እዮም መስለኒ። ክልተ ኣዋልድ ሓደ ኣኪለ። ተዘይተጋግየ ዝረሳዕኮ እንተሎ ይቕሬታ። እዚኦም ሕጂ ብኣውርኡ ግን መን ነይሩ ሓላፊና? ናይ ቀደም ማታኣ ዝነበረ ዓሲምባ፣ ሃይለ ዓሲምባ ዝበሃል። ዓሲምባ። እወ። እሱ ሕጂ ካብቶም ናይ ቀደም ናይ ማታኣ እዩ። ብዛዕባ ባህሊ ተመክሮ ዘለዎ እዩ፣ ብዛዕባ ኣርት ተመክሮ ዘለዎ እዩ። እሱ ሓላፊና እዩ። ካልኣዩ ከዓ ወትኹል ነይሩ። እዚኣቶም ምስ መፁ ነቲ ባህሊ ኣዝዩ ሓያል ድፍኢት እዮም ገይሮምሉ። እቲ መጀመርታ፣ ሓንቲ ክራር፣ ሓንቲ ሓፋስ፣ ሓንቲ ቀጣን። እታ ሓንቲ ከም ቤዝ ጊታር ንጥቀመላ። እታ ሓንቲ ከዓኒ በቃ ሜሎዲ ጊታር ማለት እዩ፣ ክራር ማለት እዩ። ከምኡ ንጥቀመሉ። ብኸመአን ኢና ንደርፍ ነይርና። ምስ ምምፃእ ናቶም ግን መስለኒ እቲ ቁሕቶም እውን ምስኦም መፂኡ ከይከውን፣ ኒጎ ተፃዋቲት ጊታር እያ ነይራ፣ ጊታር ትፃወት። እዋ። ገሹ ከዓ ነይሩ ዘኪረዮ፣ ትራምፔት ትፃወት። ኣኪለ ሳክስ። ሕጂ ኣብቲ እዋን እቲ ቤን መፂኡ፣ ካበይ መፂኡ ኢልካ ኣይሕተትን እዩ፣ ነውሪ እዩ። እቲ ኣቑሑት ቤን መፂኡ ኣይፈልጥን ኣነ። ምናልባት ግን ምስ ፋሕ ምባሎም ንሳቶም እቲ ኣቑሑት ሒዞሞ ዶ መፂኦም ይኾኑ ብል ሕጂ። እቲ ባህሊ ሕጂ ኣብዚ መሰረታዊ ለውጢ ገይሩ። እዋ። ዕቤት ገይሩ ማለት እዩ። ብጣዕሚ። ሓጋዚ ረኺቡ። ኒጎ ጊታሪስት እያ፣ እንኮራ ከዓ ዘያሚት እያ። እቲ ዜማ ሕጂ ንሳ ንባዕላ ስኮላ ጥልያን ስለ ዝዓበየት ከምዚ፣ ኣብቲ እዋን እቲ እንታይ ኢና ንብሎ ነርና? ሰንቲሜንታል ኢና ንብሎ ነርና። እዋ። እቲ ስታይል ናታ ከምኡ እዩ። ድሓር እኳ እንዳ ብድሆ ጦብላሕታ ኢሎማ ነይሮም፣ ነዛ ሰንቲሜንታል ቀይር ኣቢሎም። ጓይላ ከዓኒ ትግርኛ ከዓ ወትኹል። ወትኹል ሕጂ ንዕኡን ንገሬ ማንጁስን ዜማ ይሽፍን ነይሩ። ግጥሚ እኳ ክስቶ ገይርዎ ክብል ኣይክእልን እየ። ምክንያቱ እቲ ዜማ ከማን፣ እቲ ባዕሉ ዜማ ዝደረሰ ስለ ዘትሕዘካ ኢኻ ናቱ ምዃኑ ትፈልጦ፣ ዋላ በቲ ስታይሉ ትፈልጦ። ባዕሉ ስለ ዘትሕዘካ ከዓ ናይ መን ዜማ ትፈልጥ። ተዘየለ መን ገይርዎ፣ ካበይ መፂኡ፣ እንታይ እዩ ዝሕትት ምክንያት የለን። ናይ ሓባር ስራሕ እዩ። እዋ። ኣነ እዚኣ ገይረ ኢሉ ዝንየት የለን። እዋ። በቃ እስኻ ደረፋይ ኮይንካ ይወሃበካ፣ ሓደ ደራሲ ኮይኑ የምፅእ፣ ሓደ ገጣሚ ኮይኑ የምፅእ። ሙዚቀኛ ከኣኒ በዚ ኢንትሮ ድዩ ዝገብር፣ በዚ ካልእ ድዩ ዝገብር፣ ኮርድስ ድዩ ዝሕዝ፣ ኩላ ተመዓራርያ ንዓኻ ትወሃበካ ከም ደራፋይ ማለት እዩ። ኣብቲ ግዜ እቲ ኣነ ከም ደራፊት ማለት እዩ። ኬዲጃ ከምኡ፣ በዓል ኛምኛም፣ ጓል ግሬነት፣ ብዙሓት ኢና። ሕጂ ረሲዐየን ኣለኹ። እዚአን ግን ብቐረባ ኣብቲ ቅድሚት ንስራዕ ስለ ዝነበርና፣ ንዓይ ሕጂ ኒጎ ሒዛሃኒ ማለት እዩ። እቲ ኒጎ፣ ትዝይሞ ዜማታት፣ ትደርሶ ዜማታት ማለት ኣነ ተወሃሂደዮ ማለት እዩ። እወ። ገሬ ማንጁስ ከኣ ወዲ ትኹል። ብኸምዚ ሕጂ ብዙሕ ዜማታት ሰሪሕና። ንሕና ንልለየሉ ሕጂ እንዳ ኣርባዕተ በላብል ኢና ንበሃል። ከምዘን ናይ ሱዳን ኣልበላብል ምሽ ነይረን ሰለስተ ኣሕዋት። እወ። ሕጂ ብጉሩብ፣ ብጉሩብ፣ ብጉሩብ ስለ ንደርፍ በላብል ተባሂሉ። ኣብ ሰሜናዊ ምብራቕ ሳሕል ሕጂ ንሕና ብኸምኡ ኢና ንፍለጥ። ብሴንቲሜንታል እንዳ ኣርባዕተ ኢና ንፍለጥ። እወ። መዓት ስሎው እዩ ነይሩኩም እዋን። እወ፣ መዓት ስሎው፣ ዝበዝሕ ስሎው እዩ። ኣብ መወዳእታ እዩ ዳርጋ ወትኹል ብጓይላ ዶ ዕብልሎ ነቲ ሰራዊት ዘጻውቶ እምበረይ፣ ኮፍ ኢልካ ሰማዓይ። ኣብቲ እዋንትስ ትምህርቲ እዩ ኖ፣ ትምህርቲ እዩ፣ ምስዕሳዕ ጥራሕ ኣይኮነን። ሕጂ ኮፍ ኢሉ ዝሰምዕን ዘስተማቕርን ተዋስኦ ተጀሚራ ስጋዕ ትውዳእ ዚዝ ዝብል ሃመማ እውን ዘይስማዓላ እዋን እዩ ነይሩ። ኣዝዩ መሃሪ ጎስጓሲ ዝኾነ ስራሕ እዩ ነይሩ። ኩሉ እቲ ሰራዊት ዝመጽእ ከኣ ጸጥ ኢሉ ይሰምዕ። ሕጂ ዝያዳ እንታይ ትኸውን ተድምዕ ማለት እዩ። ደሓር ሰራዊት ክስዕስዕ ስለ ዘለዎ፣ ክዘናጋዕ ስለ ዘለዎ ከኣ ወትኹል ከኣ የጻውቶም፣ ሙሉእ ለይቲ ከኣ የጻውቶ፣ ገሬ ማንጁስ። ምኽንያቱ ናህና ሴንቲሜንታል ስለ ዝኾነ ኣይጻውቶን እዩ። ኣይስዕስዕን እዩ፣ ክስዕስዕ ኣለዎ፣ ክዘናጋዕ ኣለዎ፣ ክመሃር ከኣ ኣለዎ። ስለዚ ተማሂርካ ካብ ድፋዕ ወሪድካ 3-4 ሰዓት መጺኻ ተጓዒዝካ ኣብኡ ዳርጋ እንታይ ይብሉኻ እዞም ጀማሂር፣ ንሕና ዓመት ዝጎስጎስናዮ ንስኹም ተደሊኹም ብሓደ መዓልቲ ትሃንጽዎ፣ ተደሊኹም ከዓ ብሓደ መዓልቲ ተፍርስዎ ብሉና ነይሮም። ሕጂ ካብ ንሕና ዓመት ሙሉእ ምዝራብሲ መጺኦም ባህሊ ስደዱልና እዩ ዝበሃል። ልክዕ። ከምኡ እዩ ዝበሃል። ሕጂ ከምኡ እዩ ነይሩ ናህና ስታይል። ብቐረባ ፍሉጣት ብሰንቲሜንታል ዝበሃል ኢና ንፍለጥ። እዞም ዝብለካ ዘለኹ ደረስቲ ከኣ ነይሮምና። እንዳ ኣርባዕተ ካብ 79 መወዳእታ፣ ደሓን መጀመርታ 80 በሎ፣ ብኸምዚ ደረጃ ኢና ስጋዕ 81። ዝከረካ 80 ጀልሃንቲ መጺናኩም ነርና። በዓል ፋሉላት ሚሳይል ሒዝና እኳ ኢና መጺና። በዓል ፋሉላት ሚሳይል ወትኹል ከይተረፈ ኣቦ ጓይላስ ስልክ ናይ ኳሬንቲ ዝብል ስለው እዩ። ከመይ ኢሎም መሪጾምኺ? መዓዝ ከ ብፍላይ ሓይልታት ንሕና የርከብናሉ እዋናት እዚ ሓይልታት ቋሕ ሰብ ውግእ እዩ። መዓዝ እዩ ኣርኪብሉ እቲ ባህሊ፣ እቲ ምዝንጋዕ፣ እቲ ገለ? ኣብታ ንእሽተይ ዝነበረት ጋግ፣ እታ ንእሽተይ ህሞት እንድሕር ተረኺባ፣ እታ ጋግ ብኮ ክትተርፋ የብላን፣ ኩላ ክትመልእ ኣለዋ። ኩላ ክትመልእ ኣለዋ። ሓንቲ ካብተን ነታ ብኮ ዝመልኣ ከኣኒ ምዝንጋዕ። ምዝንጋዕ ናይ ስፖርት ኣሎ፣ ምዝንጋዕ ናይ ባህሊ ኣሎ። ሕጂ ናይ ስፖርት ኣለዋ ከማን ስጋዕ ብብርጌድ ደረጃ፣ ብግንባር ደረጃ ከማን ኣርኪብኩምሉ ኢኹም በዓል ሃፍቶም። ብግንባር ደረጃ ከማን ይጻወታ ነይረን። ፍሉጣት ተጻወቲ ናይ ብርጌድናሲ ኣለዋ፣ ኩዕሶ ተጻወታ፣ ብፍላይ ከኣ ኣዋልድ፣ ኣወዳት፣ በዓል ወዲ ኣለምጽኦ ሰገድ ዝበሃል ነይሩ። ብዙሓት እዮም። ሰሎሞን ዓንዶም፣ በዓል ኣለም ግደይ። ስለ ዘለዉ እየ ከማን ዝክሮም ዘለኹ እምበር። በዓል ኣለም ግደይ እዩ። በዓል ኣለም ግደይ። እዋ፣ እዚሲ ብዓቢ እዩ ተታሒዙ ነይሩ። ብውድብ ደረጃ ከማን ሓደ ግዜ ንሱዳናውያን ካብ ከሰላ ክመጹ፣ ንሕና በዚ ከኣኒ ንግርማይካ ከይዶም ክጻወቱ ከማን ተሓሲቡ ነይሩ ሓደ ግዜ። ግን ኣጋጣሚ ሕማም ኣትዩ ተመሊሶም። ዝከረኒ። ንሕና ኣሰኒናዮም ነይርና። 83። ሕጂ ኣብታ ክፍቲ ቦታ ኣብኣ እዮም ዝመልእዋ። ክፍቲ ቦታስ ክትርከብ የብላን። ብኮስኒ ንትሓስበላ ወይ ትትክዘላ ሲ ክትህሉ ይብላን። ብዝኾነ ብፖለቲካ ድያ፣ ብስፖርት ድያ፣ ብባህሊ ድያስ ክትመልእ ኣለዋ እታ ግዜ። እታ ካብ ኲናት፣ ካብቲ ቀንዲ ዕማመይ ትብሎ ወጺእኻ። እቲ ዕማም ኩሉ ዕማም እንድዩ። ንኣብነት ፖለቲካ፣ ፖለቲካዊ ንቕሓት እዩ። እስኻ ደረጃኻ ትፈልጠሉ፣ ሃገርካ ትፈልጠሉ፣ ንዓለም ትላለየሉ እዩ ፖለቲካ። ብኡ መጠን ከኣኒ ባህሊ ከኣ ምስኡ ጎን ጎኒ ይኸይድ ነይሩ። ሕጂ ኣብ ክትጻወት ከለኻ፣ ክትስዕስዕ ከለኻ፣ ዘለካ ወኒ ብወንኻ እዮም ዝሓጽዩኻ። ብወንኻ እዮም ዝሓጽዩኻ። ወናም ድያ? መጀመርታ ኣሎ ኖ፣ ተውህቦ ዝበሃል ኣሎ። ኣብቲ ልዕሊ ተውህቦ እዮም እቶም ንዓኻ ክሕግዙኻ ዝኽእሉ ሓገዝቲ ኮይኖም ዘሰልጥኑኻ። እምበር መጀመርታ ተውህቦኻ እዮም ዘለልዩ። ተውህቦኻ ምስ ኣለለዩ ክትገብር ትኽእል እያ ኢሎም የውርዱኻ። ኣድማዕኻ እሰየ፣ ኣየድማዕኻን ከኣ ንፋዕካ ትምለስ። ስለዚ ኣነ ካብቶም ሓንቲ ክትገብር ትኽእል እያ ተባሂለ ካብ ጋንታይ ኣትሒዝካ፣ ሓይለይ፣ ቦጦለነይ፣ ሽዑ ኣብ ብርጌድ ተሰጋጊረ ማለት እዩ። መሳልል እዩ። ግምቶም እዩ። ግምት ጥራሕ ዘይኮነ ትርእዮ ኣለካ እምበረ። ንኣብነት ሲ ሓደ ሰብ ሲ ዋላ ፖለቲከኛ ኮይኑ መዲሩ ዘይከስምዕ ይኽእል እዩ። ሓደ መሃይም ከኣ መዳራይ ኮይኑ ከኣ ተዛሪቡ ከኣ ከስምዕ ይኽእል እዩ። ስለዚ ናይ መደረ ዓቕሚ ኢሉ። ኣነ ከኣ ናይ ሳዕስዒት ዓቕሚ ድዩ፣ ናይ ደርፊ ዓቕሚ ድዩ፣ ናይ ተዋስኦ ዓቕሚ ድዩ፣ ኣብኡ መዝኑኻ። ስለዚ ክትገብር ትኽእል እያ። ግምት ዘይኮነስ ዝተረጋገጸ ነገር እዩ። ግምት ጥራሕ ኣይኮነን። ዝተረጋገጸ ነገር እዩ። ክትገብር ትኽእል እያ። ከድምዕ ይኽእል እዩ፣ ክሰርሕ ይኽእል እዩ ክብሉ ከለዉ፣ ንኣብነት፣ ዓንተወይ ከም ብገለ ዕላል ኣምጺእናዮ ነይርና። እዘን ናይ ደቡብ ዝነበራ ምስ ኣካዳሚክ ሃልይወን ቀልጢፈን ኣብ ፖለቲካ እየን ኣትየን። መጽሓፍ ማሕታ እንዳንበባ ክትንትና፣ ከረድኣ። መጀመርታ እታ ማሕታ መጽሓፍ ትወሃበን፣ የንብባኣ። ድሓር እንዳንበባ ነቲ ተኣኪቡ ዘሎ ኣብቲ ናይ ፖለቲካ እዋን ይገልጻሉ። እዚ መጀመርታ እትው ምስ በልና ብዛዕባ እዚ ምዝላቕ ናይ 10,000 ማይልስ ናይ ቻይና፣ ናይ ዝተፈላለየ ዓይነት ተዋስኦታት ዶ፣ ናይ ሳንደይኮ ዶ፣ ናይ ገሎ ዶ፣ ናይ ገለ ዝብል ናይ ዓለም ታሪኻት እዩ ጸኒሑና ተዳልዩ። ንዕኡ ኣንቢበን ይምህራ ነይረን። እሰን ኣንቢበን እናምሃራ፣ ኣነ ከኣነ ሳዕሳዒት ተዋሳኢት ኮይነ ንባህሊ ንጎስጓስ ከኣ ወሪደ። እሰን ካልእ ሞያ ሒዘን፣ ኣነ ከኣ ካልእ ሞያ ሒዘ ማለት እዩ። ተተውህቦኻ ኮይኑ። እወ። ሕጂ ሲ ካብ ግምት ክትብሎ ጭቡጥ እዩ ክትብሎ ይቐልል። እወ። ሕጂ እቲ እንታ ሽምኦም እንድዩ። ኣነ ኩሉ ሻዕ ድሕሪት ምልስ ኢለ ንኣሽቱ እዮም። ንሳቶም እቶም ኣዘዝቲ ቦጦሎንታት በዓል ተኽለ ማንጁስ መናጁስ እዮም። እቶም መራሕቲ በራጊድ ገና ጉባዝ ደቂ 20ን ገለን እዮም። ካበይ እዩ እቲ ንቐጻሊ ክኸውን ዝኽእል ብልሒ? እሱ እዩ ዘገርመኒ። ካብኡ ኬድካ ከኣ ኣብቲ ባህሊ እቲ ትሕዝቶ ሽዑ ዝተገብረ ሕጂ ክትደርፎስ መሊሱ የዋናውነካ። ሕጂ እቲ ሓቅኺ እንዲኺ፣ እቲ ምግማቶምሲ ኣብ ጭቡጥ የብጽሕ እዩ። ሕጂ ሳዕስዒት እዩ። መብዛሕትኡ እውን ኩሉ ከምኡ እዩ። ምስ ከዲጃ ዘዕለልናሉ እውን ዳርጋ ደራፊት ከይኮነት እያ ዑደት ከረን ከይዳ። ከረን ሓራ ኮይና። ካብኡ እዩ ሽዑ ዳርጋ ኣብ ብርጌድ ኣርባዕተ እያ እቲ ደርፍታት ዝበሃል እንታ ሽሙ መጺኡ ብዘይካ ኤርትርያ ባባ። ሕጂ ሊያ ከኣ ሳዕሳዒት እንዲኺ፣ መዓስ ደኣ ማይክሮፎን ሓዝክዮ? እንታይ ከ ተሰሚዕኪ? እዋ፣ መጀመርታ ኣብ ብርጌድ ምስ መጻእና እዩ። ኣብቲ ሓይልታት ዋላ ኣብ ቦጦሎኒ ዋላ ኣብ ሓይሊ ሓደ በዓል ክራርሲ ኣሎ። እታ ክራር እንድዕ ብገለ እያ ትመጽእ። ኣብቲ ቦጦሎኒ እዩ ከማን እምበር ኣብ ሓይልስ ክራር ኣይነበረናን። ጀሪካንና እዩ። ጀሪካን በቃ ስቕ ኢልካ ትደርፍ፣ ተጣቕዕ። እዚ ናይ ቀደም ደርፊ እዩ። ሕጂ ከማን ኣነ እዚ ክብሎ ኣይክእልን እየ። ተስዕስዕ ነጸላ ከምዚ ጌርካ። እዚ ተዓጢቕካስ ነጸላ ከምዚ ጌርካ። ከምዞም ናይ ሰብኡት። ከምኡ ኢኻ ትስዕስዕ። ሕጂ ብኸምኡ እዩ ወሪድና ኣብ ቦጦሎኒ ክራር። ወዲ ትኹል ከኣ ስሕት ኢሉ መጺኡ ከኣ የጻውተና ነይሩ። ልዕሊ ኩሉ ምስ ሰሚናር፣ ምስ ክዘናጋዕ ኣለወን ኢልካ ምስ ወረድካ፣ ወዲ ትኹል እዩ ዘጻውተካ። በዓል ፈንጂ ክደርፍ ከሎ፣ ብዙሕ እዩ ናይ ወዲ ትኹል እሞ ክንደይ ክንብሎ። ሕጂ ኣብኡ ኢኻ ሕጂ ትስዕስዕ። ዳሕራይ ግን ምጥርናፍ ናይ ብርጌድ ምስ ኮነ፣ እታ ኣበይ ኢኺ ማይክሮፎን ሒዝኪ ትብል እንድያ፣ ወዲ ትኹል እዩ ዜማ ገይሩለይ። እቲ ግጥሚ ናይ መን እዩ እንድዒ። ግን ናይ ወዲ ትኹል እዩ፣ ሓንቲ ዜማ ገይሩለይ፣ ብኣኣ ደርፊ ጀሚረ። እንታይ ትብል እያ? መሪሕ ውድብና፣ መድሕን ሓፋሽ ህዝብና፣ ንናጽነት ንሓርነት እዩ ቃልስና እያ ትብል። ብዙሕ ኣባናስ ኣይበጽሐትን ማለት እዩ። ጀማሪት እንድያ። መጀመርታ። እንዲ እቲ ደራፋይ፣ ወዲ ትኹል እዩ ደራፋይ። ንባዕሉ ከማን ዜማ ንክገብር ከማን ንካልኦት ሰባት ሲ በኹር እዩ ዝኸውን። እዋ። ሽዑ ኢና ተጠርኒፍና። ብጀካ ኣንፈት ዘለዎ ወትኹል ካልእ ሰብ የብልናን። ዋላ ሓንቲ ኣንፈት ዝበሃል የብልናን። ምናልባት ሰሚዕና ንፈልጥ ንኸውን። ኣብ ከተማ ስለ ዝነበርና፣ ናይ በዓል ኣልኣሚን፣ ናይ በዓል ተበርህ። ኣብራር፣ ገለምታት ናይዚ በዓል፣ ናይዞም ዓበይቲ ደረፍቲ፣ ናይ በዓል በረኸት ሰሚዕና ኣለና ብሬድዮ። እንተ ብዓይንና ባህሊ ውድብ እውን ብዓቢኡ ፈቲኑ ዝፈልጥ ግን የብልናን። ሓደ መንቋሕቋሕታ ዘለዎ በዓል ክራር ወትኹል እዩ። ኣብታ ተኣኪብናላ ዝነበርና ማለት እዩ። ስለዚ ወትኹል እዩ ገይሩ ገዲፉ ወትኹል እዩ ክገብር። ንዓይ ሽዑ እዛ ዝብለካ ዘለኹ ገይርለይ። እዛ መሪሕ ውድብና መድሕን ሓፋሽ ህዝብና ንናጽነት ንሓርነት እዩ ቃልስና ትብል ሽዑ ገይሩለይ። ብኣ ደርፊ ጀሚረ። ቅኒት ገለ ብዘየገድስ ሜጀር በታ ዝሃበና። በታ ዘላታ ተቓንያታ። እወ፣ በታ ዝሃበና ዋላ ትሓነቕ ዋላ ትትሓትካ ኣኺሉካ። ከመይ? ንዕኡ ትኸውን ንፈልጣ እዩ። እዋ። ዳዋ እሱ ዳዋ። ንዓኻ እውን ንፈልጥ እዩ። ኖ፣ ኖ፣ ዋላ ንዓና እውን፣ እንታይ ቅኒት እዩ ደይፈልጥ እምበር፣ ዶ ድዩ ረ ዶ ገለ ከምዚ ደይፈልጥ እምበር፣ ይንክየልካ፣ የጉድለልካ፣ ይውስኸልካ። ይፈልጥ እዩ። እቲ ኣስማት እዩ ዘይፈልጥ፣ እቲ ኣልፋቤት እዩ ዘይፈልጦ። ዝኾነ ብሓፂር ግዜ ኣብ ሓደ ወርሒ ማለት ኣብ ሜዳ ኣዝዩ ነዊሕ እዩ። ነዊሕ። ኣብ ውሽጢ ሓደ ወርሒ ካልእ መደብ ሙሉእ ተዳልዩ ሓደ ተኣምር ዝግበር ከምዚ ክፍለ ህዝቢ ዝበልዎ። ሽዑ መፂኦም ኣለዉ፣ ባህሊ ውድብ? ኣይመፁን። ገና ኣይመፁን ዘሎ? ወ፣ ገና ኣይመፁን። እዚ ሕጂ መጀመርታ ዝተኣከብናሉ 79 እዩ። ባህሊ ውድብ ምስ መፁ ከምዚ መሰረታዊ ለውጢ ኢና ጌርና። በዓል ገሬ ማንጁስ ጥርዚ ጥርዚ ጥግሕ ደሪፎም፣ ብዙሕ ደርፍታት ናይ ገሬ ማንጁስ ኣሎ፣ ኣይዝክሮን እምበር፣ መዓት ደርፍታት እዩ ነይሩ። ንፉዕ ደራፋይ እዩ ነይሩ። ወትኹል እዩ ዝገብረሉ። ንወትኹል ከዓ ወዲ ኣሃዱኡ እዩ፣ ማለት ወዲ ቦጦሎኒ እዩ። ወትኹል ባዕሉ ብዓቢኡ። ኬዲጃ መፂኣ፣ ደራፊት ናይ ትግረ፣ ጓል ሓሰቡ ነይራ ሃና፣ ብሌን ትደርፍ፣ ኣነ ትግርኛ፣ ኛምኛም ትግርኛ። እዚአን ኢና ነይርና። ክቡራት ተኸታተልቲ መደብና፣ ብፍላይ፣ ክደጋገም ከሎ ኣነ እውን፣ ገሬ ማንጁስ እንዳተባሃለ ብልክዕ ማንጁስ ኣበየናይ እዋን እዩ? እዚ ትብሎ ዘላ ሊያ ጎይቶም ገና ከሎ እቲ ጉዕዞ ገድሊ 81 ከምኡ ኢና ንብል ዘለና። ኣብዚ ግዜ እዚ ኣብቲ ንኡስ ዕድሚኡ ገሬ ማንጁስ ስንኩል እዩ ነይሩ ኢዱ ዝዝከረና፣ እዚኣ ኢሉ እዩ ዝደርፍ ነይሩ። ኣብቲ ዕድመትስ እቲ ዝግብኦ ግቡኣቱ ዝወደአ እዩ። ከም ፍሉይ መለለዪ ከዓኒ ሓየት ሓርበኛ ናይ ብዱላት ዳኛ ትብል ደርፊ ዝደረፈ እዩ። ንኹሉ ጉዕዞ ናጽነት ዛዚሙ ናጽነት ርእይዋስ፣ ከምኡ እቲ ዕንቅፋት ካባና ስለ ዘይከይድ፣ እቲ ተጻብኦ ጎኒ ጎንና ስለ ዝነብር፣ ኣብ ኲናት ኢትዮ ኤርትራ ኣዛዚ ቦጦሎኒ ኮይኑ እዩ ገሬ ማንጁስ ተሰዊኡ። ስለዚ ዋላ 1000 ግዜ ተተደጋገመ ብልክዕ እዩ ባህ ዝብለኒ ናይ ገሬ ማንጁስ እቲ ድምፁ ዋላ ኩሉ ግዜ እየ ዝዝክሮ። ማእከላይ ባህሊ ውድብ መፂኦም፣ መዓት ዓቕሚ ሰብ ጌርኩም ኣለኹም። ሽዑ ንልያ ኣብቲ ብርጌድ ልያ ዘበለታ እንታይ እያ እስከ? ብዙሕ እዩ። ካብቲ ብዙሕ ግን ፋሉላት ሚሳይል ትብል ምስቲ ኣነን ኬዲጃን ንደርፋ ዝነበርና፣ እሞ ኸዓ ምስቲ ወሳኒ እዋን ዳርጋ ሻድሻይ ወራርሲ ድሕሪ ሓምሻይ ወራር ኣይደንጎየን። ማለት እቲ ሆሆ፣ እቲ ክንድምስሶም ኢና፣ ክንቀትሎም ኢና፣ ከነጥፍኦም ኢና፣ እቲ ጎስጓስ ሲ ሽዑ እዩ ጀሚሩ። ማለት ብጸላኢ፣ ብደርጊ፣ ብዓለም ሙሉእ፣ ዓለም ብምልእታ ሲ ጥፍኣትና ዝኣወጀትሉ እዋን እዩ ነይሩ። ጠፊኦም፣ በቃ ተወዲኦም፣ ክውድኦም፣ ሕጂ ኣኽቲሙ እዩ ዝተባህለሉ እዋን እዩ ነይሩ። ንሕና ከዓኒ ብርጌድ ኣርባዕተ ሽዑ ኢና፣ ደድሕሪ ሓምሻይ ወራር ኢና ነዚ ሓሳብ እዚ ኣንቂሎሞ። እቲ መርዛም ቀመማዊ ጌርና ክንውድኦም ኢና ተባሂሉ፣ ነቲ ቀመማዊ ጋዝ ዝኸውን መከላኸሊ ደርፊ፣ ከመይ ጌርና ክንብድሆ ምዃንና፣ እንታይ እንታይ ኢልና፣ ሽዑ እዩ ሽዑ። በቃ 80 ስኒ፣ ንጀልሃንተስ ሒዝናያ መፂና ነርና ፋሏት ሚሳይል። ስለዚ እቲ ትሕዝቶኣ እቲ ኣለና ኣይንመውትን ኢና ኣይንጠፍእን ኢና፣ ህዝቢ ኣይጠፍእን እዩ። ህዝቢ ዝጠፍእ ነይሩ እንተዝኸውን ሰውራ ቻይና ምጠፍአ፣ ቬትናም ምጠፍኡ፣ ላኦስ ምጠፍኡ፣ ብምልኦም እዞም ናይ ርሑቕ ምብራቕ ቅድሚ ሕጂ እዚ ናይ ኩናት ሆሮሽማ ዶ ገለመለ ዶ ገለገለ ዝበሃል ብምልኡ እዚ ኣብቲ ታሪክ ነቲ ተጋዳላይ ጎስጓስ ተዋሂብዎ እዩ። ሰውራ ከም ዘይጠፍእ፣ ህዝቢ ከም ዘይፀንት። ስለዚ ንሕና ከዓኒ ህዝቢ ስለ ዝኾንና ኣይንፀንትን ኢና ኣይንጠፍእን ኢና እያ ትብል እታ ደርፊ እቲ ግጥሚ። ስለዚ እዚኣ ነዊሕ ስጋዕ እዚ እዋን እዚኣ ተሓኪማ ትሕክም እዛ ደርፊ እዚኣ ስጋዕ እዚ እዋን እዚ ኣብ ናይ መስከረም ኩሉ ግዜ እዮም ዝሓትዋ። እዚ ደርፊ እዚ ክህሉ ኣለዎ ይበሃል። ዘይመውት ደርፊ እዩ፣ ዘይመውት ግጥሚ እዩ። ነቲ ተጋዳላይና ንህዝብና ከዓኒ ልክዕ በዛ ደርፊ እዚኣ ጎስጒስናዮም። እቲ ተጋዳላይ ኣብኡ ዝስምዖ ዝነበረ ስምዒት ኣነ ክነግረካ ኣይክእልን እየ። ኣብኡ ዝስምዖ ንሕናሲ ጨው ኮይንና ሓቂቕና ኣይንውዳእን ኢና፣ ህዝቢ ኢና፣ ህዝቢ ኣይጠፍእን እዩ ክንብል ከለና ዋ እንታይ መክብለካ እየ ሆ እዩ ድብል እቲ ህዝቢ። ካብዚ ብፍሉይ ዘይርስዑኒ ከማን ኣብ ሓደ መደብ ብላታን ሳውል ገብርኤል ድዩ ኣይኮነን? ሳውል ገብርኤል ነይሩ መስለና፣ ከቢድ ብረት ነይሩ መስለኒ። ኣብ ግንባር ደቂ ምሓረ ተሰውአ ኣብ ዛዛሞ ኩናት። እዎ፣ እሞ ፍስሃ ወልደ ገብርኤል። ፍስሃ ወልደ ገብርኤል። ፍስሃ ወልደ ገብርኤልን ነዛ ደርፊ እዚኣ ክሰምዑ ከለዉ ዕብድ እዮም ዝብል። በቃ ወይ ንሕና ጨው ኮይንና ሓቂቕና ኣይንውዳእን ኢና እዮም ዝብሉ። እዚ ሕጂ ናይ ቀረባ ኣብ ሓደ ከባቢ ስለ ዝነበርና ኣለልየዮም ክኸውን ንኽእል እየ ከም ሰባት። ካልእ ከዓ ከምኡ ዝነበሮ ስምዒት፣ ምክንያቱ ህዝቢ ይጠፍእን እዩ። እሞ ከዓ ዓለም ሙሉእ ኣንጻርና ንጥፍኣትና ዝኣወጀትሉ እዋን ዋላ እተን ናህና ዝብለን ናህና ንብለን ዝነበርና ሃገራት እዘን ጎረባብትና በዓል ደቡብ የመን በዓል ገለ መለ ገለ ኣብቲ ሰውራ ዓብ እጃም ዝነበረንሲ እሳተንሲ ኣንጻርና እየን ኖ ተሰሊፈን። እሳቶም እየን ዝትኩስዎ ነይሮም ነቲ መድፍዕ ኣንጻርና ዝትኮስ። ስለዚ ኣብዚ እዋን እዚ እዩ ህዝባዊ ግንባርን ህዝቡን ነዚ ስዒሩ ጸብለል ኢሉ ወፂኡ። ልክዕ ድሕሪ 10 ዓመት ከዓ ናጽነቱ ወሲዱ ናጽነቱ ምፅኡ። እታ ሓንቲ ዘላቶ ንቕሓት እያ እዛ ሰራሒት። ሓንቲ ከላሽንን ሓንቲ ንቕሓትን። ሓንቲ ከላሽን ሓንቲ እሳ ከዓ እታ ንቕሓት ክምህ ዘይብል እምነት ነዚ እያ ትገልጽ ፋሉላት ሚሳይል። ልክዕ ከምቲ ዝበሎ ገበታ ጉባዝ ተኸፊሎም ጠፊኦም እምበር እቲ ሰውራ መሰስ ኢሉ ወፂኡ። ጨው ከም ዘይኮናስ ነቲ ዓለም ደጊሙ ኣበሲሩ። ሊያ ንእሽቶ እስከ ክስታይ ግበሪ። ኣነ እውን ከሰንየክ እየ። ምክንያቱ ኣታ ዝሓን እዛ ክራርካ ከይትዕብልለኒ ከይትሓንቀኒ። ከምዛ ናይ ወትኹል ዘይገብረልክ። መእተዊ ነይራታ ዶ? ደሓን ኣብኡ ከለኻ እንዶ ፋሉላት ሚሳይል ኢልካ ጀምራ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኳሓት እምነት ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ንቕሓት። ሮኬት ቦምባ ፋሽስት ዝወረደ ህዝባዊ ሰውራ ከጥፍኦ ማለት ዘበት። እዚ ሓድሽ ኣይኮነን ኣብ ታሪክ ሰውራ ዝተራእየ ኣብ ቻይና፣ ላኦስ፣ ቬትናም ምስ ካምቦድያ። ህዝባዊ ሰውራ ኣይከኣልን እዩ ንምጥፋእ ንባህርያት ናይ ወራር ብስነ ፍልጠት ንረዳእ። ንሕና ጨው ኣይኮንናን ሓቂቕና ንውዳእ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኳሓት እምነት ሰራዊትና ግብራዊ ስራሓት ሓንቲያ ዘላቶ ካላሽን ምስ ነቕሓ። ድሕሪ ሓጺር ናይ ምርብራብ ወቕቲ፣ ከም መቐጸልታ ናይ ወራር ስጉምቲ፣ እዚ ሓድሽ ኣይኮነን ኣብ ታሪኽ ሰውራ፣ ዝተራእየ ኣብ ቻይና፣ ላኦስ፣ ቬትናም ምስ ካምቦድያ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓል። እምነት ሰራዊትና ግብራዊ ስራሓት፣ ሓንቲያ ዘላቶ ካላሽን ምስ ንቕሓት። ዕጠቕ ንዳሎ ብጻይ ንመስዋእቲ፣ ንኽሕምሸሹ ደርጋውያን ወረርቲ። Thank you. ሕራይ ክቡራት ተኸታተልቲ መደብና፣ ጥበብ እንድሕር ደሊኻ ንልያ ጎይትኦም ኣይሰኣናን እዩ። በቲ ምስኣ ዝተፈጥረ ኣሎ፣ በቲ ከዓኒ ኩሉ ከም ትኸውን ገይራ ተመልሚላ እያ። እቲ ዝተሓዝ መንገዲ ኣትሒዞማ እዮም። እዚ ትደርፎ ዘላ ገና 18፣ 19 እውን ተበጺሓቶ። እቲ መድረኽ እቲ ለይለይ ትብል ዕድመ ሽዑ ዝደረፈቶ ገና ከም ዝሰምዕዋ ዘለኹም ምስ ወና እያ ዘላ። ኣነ እውን ክፍትን ኢለ ክስታይ ተግበርክዎ ሲ ኣብ ኣእምሮይ ስለ ዘሎ ክራር መዋእለይ ዝገደፍክዋ ኣይጠፍኣትንን። ስለዚ ጥበብን ጉዕዞ ገድልን ሊያ ጎይትኦም ናበይ ገጹ ሒዝና ክኸይድ እዩ? ናብ ሊያ ክመልሰኩም እየ። በዚኣ ሊያ ዝተወላዓትሉ እዩ ዝኸውን። ኣበይ ኣበይ ክሳብ መዓስ ምርኢት ጌርኩም? ሻድሻይ ወራር ከ እንታይ መሰለ? ቅድም ግን ውግዓት ዕዲ እዩ መጺኡ። ጽልዋ ጸሊኩም ድዩ ሽዑ? ሰሜናዊ ራእሲ ደሓን ኢኹም? እወ፣ ደሓን ኢና። እወ፣ ንሕና ደሓን ኢና። እዋ፣ ነውግእ ሓድሕድ ኣይጸለወናን። ምኽንያቱ ሓደ እቲ ንሕና ዝነበርናሉ ኤርያን ውግእ ሓድሕድ ዝነበረሉ ኤርያን ዳርጋ ነቲ ኣብ ኣሃዱታት እዩ። ንሕና ዝጸለወና ሻድሻይ ወራር እዩ እምበር ውግእ ሓድሕድ ኣይጸለወናን። ሓደ ትሮፖ እዮም ዝከናኸኑና ነይሮም፣ ይዕቁቡና ነይሮም። ንኣብነት ሓደ ሰብ እንድሕር ጎዲሉ ኣብ ባህሊ፣ ትፈልጥ ኢኻ፣ ካብቶም ብሙሉእ እያ ትፈርስ እታ ባህሊ። ዕንወት እዩ። እዋ፣ ምኽንያቱ ናይ ሓባር ስራሕ ስለ ዝኾነ። ሕጂ ኣብ ኲናት ሓድሕድ ኣይተሳተፍናን፣ ኣብ ሻድሻይ ወራር ግን ተሳቲፍና። ዋ፣ ሕጂ ሻድሻይ ወራር እዚ ፋሉላት ሚሳይል ብዘይተገልጾ ይብሉን። ሻድሻይ ወራር ምስ ኮነ ዝተኸፍለ ዋጋ ቀሊል ኣይኮነን፣ ግን ምቕጻል ከከኣል ነይሩ ድዩ? በቲ ዱድ ዝብልዎ ዝነበሩ፣ በቲ ዓመት መመላእታ፣ 2 ዓመት ትኸውን ተጋዳላይ ተጨኒቑ፣ በየናይ ይከላኸሎ ኸውን፣ ፈሓም ክደቁስ፣ ጨው ክገብር፣ ሓሙኽሽቲ ክገብር፣ ጨርቂ ክሰፊ፣ ዝነውሐ ግዜ ዝወሰደ ንባዕሉ እቲ ውግእ ካብ ዝጅመር እውን። በየን ኔርኩም? እስኹም ኣቐዲምኩም ተጋዳላይኩም ኣዳሊኹምሉ ኢኹም፣ ንህዝብኹም ነጊርኩም ኢኹም። ኣጆኹም፣ ንህሰ ንደክም እምበር ኣይንጠፍእን ኢና። እዚ ብልክዕ እንድያ ተተግቢራ ፋሉላት ሚሳይል። እስከ ምስ ሻድሻይ ወራር ዝነበሮ ኩነታት ኣዛሚድኪ። ሻድሻይ ወራር ድሕሪኡ ዳርጋ ዓመትን መንፈቕን እዩ ጸኒሑ። ሕሰቦ። 82፣ 82 ወርሒ 2 እዩ ጀሚሩ። ሓቂ ዶ? ንሕና ግን 80 ኢና ነዚ ደርፊ እዚ ኣዳሊናዮ። 80 ሲ ደጀንን ግንባርን ዜርናሉ። ብምሉኡ ግንባር ናቕፋ። ብምሉኡ እዚ ደጀናት፣ እንዳ ህዝቢ ትበል፣ ቤት ትምህርቲ ሰውራ ኣይትበል፣ ክፍልታት ኣይትበል፣ ግንባር ከኣ ብምሉኡ ዜርናሉ። ግንባር ሰሜናዊ ምብራቕ ሳሕል ኣይትበል፣ ዋላ ግንባር ናቕፋ ኣይትበል። ኣቐዲሙ እዩ ህዝባዊ ግንባር ተዳልዩሉ። ካብታ ሻድሻይ ወራር ቀመማዊ ጋዝ ክጅመር እዩ ካብ ዝበሃለሉ፣ ንህዝቡን ንሰራዊቱን ኣዳልይዎ እዩ ህዝባዊ ግንባር። ከመይ ገይሩ ክስዕሮ ከም ዝኽእል፣ እንታይ ገይሩ ክሓልፎ ከም ዝኽእል። ንሕና ሽዑኡስ ሻድሻይ ወራር እዚ ኩሉ ኣብ ብርጌድ ኣርባዕተ ኮይንና ዘሚርናሉ ሲ፣ 81 ወርሒ 7 ከም ብሓድሽ ምቋም ማእከላይ ጨንፈር ባህሊ ተባሂሉ ዝተሰሓብናሉ እዩ። ብድሕሪኡ እዩ ሕሰቦ። ብድሕሪኡ ሲ፣ ክንደይ ማለት እዩ? ካብቲ ሸውዓተ፣ ሓሙሽተ፣ ዳርጋ ሸውዓተ ወርሒ፣ ድሕሪ ሸውዓተ ወርሒ እዩ፣ ሻድሻይ ወራር ዝጅምር ዘሎ። ካብ ማእከላይ ባህሊ ውድብ እዩ እቲ ክተት ነይሩ እውን። እወ፣ ካብ ማእከላይ ጨንፈር ባህሊ እዩ ክተት ነይሩ። ካብ በራጊድ ኣይኮነን። ምኽንያቱ ነዊሕና እዮም መስለኒ ወዚዖምና ንሕና። ከምዚ ክብለካ ዝጸናሕኩ፣ ንተመክሮ ነተን ብርጌዳት ተባሂሉ፣ እቲ ኣቐዲሙ ዝነበረ ማእከላይ ጨንፈር ባህሊ ናብ ብርጌዳት ፋሕ ኢሉ። ዳሕራይ ከኣኒ ማእከላይ ጨንፈር ባህሊ ከኣ ክጥርነፍ ተደልዩ። ማእከላይ ጨንፈር ባህሊ ክጥርነፍ ምስ ተደለየ፣ እቶም ኣቐዲሞም ዝነበሩ ኣባላቱን ካልኦት ክገብሩ ይኽእሉ እዮም፣ ክሰሓቡ ኣለዎም፣ ነቲ ጨንፈር፣ ነቲ ክፍሊ ከቑሙ ይኽእሉ እዮም ዝተባህሉ ተሳሒቦም፣ ማእከላይ ባህሊ ናይ ህዝባዊ ግንባር ቆይሙ ማለት እዩ። ምኽንያቱ ነዊሕ እዩ ነይሩ ምድላው ናይ ሻድሻይ ወራር። ዋ፣ ነዊሕ። እ? ነዊሕ። ተጋዳላይ ሲ፣ ኣብ ደሙ እዩ ኣትይዎ። እቲ ሻድሻይ ወራር ሲ ልክዕ ከምቶም ዝሓለፉ ወራራት ክዓኑ ከም ዝኽእል ሲ ይፈልጥ ነይሩ እዩ። ዋላ ሓንቲ መልክዑ ክቕይር ዝኽእል ሲ ኣይኮነን። ይመጽእ ይዓኑ፣ ይመጽእ ይዓኑ፣ ስቲል እዚ እውን ከምኡ ክዓኑ እዩ። ከምኡ እዩ ስምዒት ተጋዳላይ ነይሩ። ዓንዩ ኸኣ። ከምዚ ክብለካ ዝጸናሕኩ፣ ድሕሪ ሸውዓተ ወርሒ ሻድሻይ ወራር ተጀሚሩ። ስቲል እዛ ደርፊ ስጋዕ ሽዑ ሓኪማ፣ ስጋዕ ሕጂ እውን ትሕክም ኣላ። እ? ኣቐዲሙ ትንቢተ ዋላ በሎ ደሓን። ኣቐዲሙ ዝተነበየ ስኒ ዳሕራይ መወዳእታ ኮይኑ እዩ። ንሕና ሽዑኡ ካባና ብኸፊል ማለት እዩ ከቲቶም። ሽዑሲ፣ ሻድሻይ ወራርሲ ከምዚ ሓደን መወዳእታን እቲ ዝሓሰቦስ ምናልባት ከይትግበር። ደሓር ቀሊል ከ ኣይኮነን። ኣብቲ እዋን እቲ ግንባር ግንባርና ስለ ዝነበረ ንደጀን ክኣቱ ንዓራግሲ ካብቲ በጺሕዎ ዝነበረስ መገዲ 2 ሰዓት እዩ ክኣቱ ክእል ነይሩ። ኣብቲ እዋን እቲ ስለያ ናይ ብርጌድ ኣርባዕተ፣ ስለያ ውድብን እዮም ጠጠው ኣቢሎሞ። ኣብ ሓደ ከባቢ ብፍላይ ሲ ሓሙሽተ ሰባት ሓላፍን ኦፕሬተራቱን ናይ ስለያ እዩ ኣብ ደንቦ ቤት ጠጠው ኣቢልዎ። ስጋዕ ረዳት ዝመጾ። ስጋዕ ረዳት ዝመጾ። ወዲ ሃሽም ይበሃል ናይ ስለያና ሓላፊ ዝነበረ ጅግና እዩ ነይሩ። መንግስተ ሰማይ ኣዋርሶ ተሰዊኡ እዩ። እሱ ምስ ሰራዊቱ በዓል እዞም ናይ ግንባር ዝነበሩ ከኣ በዓል ወዲ ሓፍቲ ገለ ዝበሃሉ እዮም ነቲ ብምሉኡ ብደንቦ ቤት ዝመጸ ብሱዳን ተጠውዩ እንትልፋፍ ክኣቱ ዝሓሰበ ብሓወልዕ ገይሩ እሶም እዮም ጠጠው ኣቢሎሞ ስጋዕ ረዳት ዝመጾም። ኣብዚ ሕጂ መን ከቲቱ? ንሕና ከቲትና። ታዕሊም ብምሉኦም፣ ጀማሂር፣ ባህሊ። ካብቶም፣ ሽዑ ዘይከተትናሲ ክንደይ ነርና? ሓሙሽተ ሰባት ዲና ገለ ነርና። ኣነ ኢንዳስትሪ፣ ጓል ሓለፋ፣ ጓል እንከረ፣ ካብ ዋልድ ነርና። ኣኪለ ነይሮም ከኣ፣ ኣወዳት ከኣ ቁሩብ። እዮብ እውን ኣይከተተን። ውሑዳት ሰባት ካብቲ ክንድቲ ዝኣክል ሲ መሊእና ኢና። ሽዑ መጺእና ዝነበርና ካብ ብምሉኡ በዓል ሳሙኤል ገብረኣዶናይ ሽዑ እዮም ከቲቶም። ሓታ በዓል ወትኹል እዮም ከቲቶም። በዓል ወትኹል ከቲቶም። ወትኹል ሕጂ፣ ወትኹል ሳበ ናብ ብርጌድና ኢና ንኸትት ኢሎም ንብርጌዶም ከቲቶም። ደሓር ሳበ ኣብዩ፣ ወትኹል ግን ተመለስ ተባሂሉ ተመሊሱ። ሕጊ እዩ። ተመሊሱ። ከም ብሓድሽ እዩ ተመሊሱ እምበር ከቲቱ ነይሩ። ዋላ ሓደ ዝተረፈ ሰብ ኣይነበረን። ከቲቱ ሻድሻይ ወራር ከኣ ከምቲ ዝሓሰብዎ ዘይኮነስ ከምቲ ዝሓሰብናዮ ኮይኑ። ህዝባዊ ግንባር መሰስ ኢሉ ንሱን ህዝቡን። ሰስ። እም? ብርጌድና በዚኦም ነይሮም። ብርጌድና ደንቦ ቤት እዮም ነይሮም። ብርጌድና እዮም እቲ ግንባር ዓጽዮሞ ነይሮም ማለት እቲ ኣነ ዝፈልጦ እንድየ ዝዛረብ፣ ብዛዕባ ብርጌደይ እየ ዝዛረብ። ልክዕ ከኣ እሱ እንድዩ። ክሳብቲ መወዳእታ እኮ ኣርባዕተ ሽዑ ኣርባዕተን፣ 44፣ ኣብቲ ግንባርና ዶ? 23 ሲ 31? ሳሕል ምስ ሓዝዎ፣ 31 ሲ ወጽእ ኣቱ እውን ነይሩ ኸውን። እንድሕር ገለ ኩነታት ተፈጢሩ እኮ፣ እንድሕር 23 ተንቀሳቒሳ ነይራ፣ እቲ ግንባር ንሶም እዮም ዝፈልጥዎ ተባሂሉ ኮተብተብ እንዳበልካ እኮ እዮም ዝምለሱ። እንዳጸደፉ። ሽዑ ሲ እንዳጸደፉ እዮም ተመሊሶም። ሕጂ፣ ብርጌድና ስለ ዝነበረት በቲ ጸጋማይ ክንፊ ብፍላይ ኣጥዕያ ትፈልጦ፣ ኣዳቒቓ ትፈልጦ ቦታ እዩ። ስለዚ ንሳ እያ ነይራ። ብኡ እዮም ዝመላለሱ እቶም ውጉኣት። ኣነ ከዓ ኣብቲ መገዲ እየ ድውዕል፣ ንሓደ ወገእ ከፋኑ ንሓደ ወገእ ከቕብል። እዚ ዓንተወይ ቀደም ኣብ ከረን ዝፈልጦ ተጋዳላይሲ ኣብታ ብርጌደይ ጸኒሕኒ መራሕ መስርዕ ኮይኑ ኢለካ ምሽ፣ ተኸስተ እዩ ዝበሃል፣ ተኸስተ ኣፍሮ እዩ ዝበሃል። እቲ ንባረንቱ ክኸይድ ንውግእ ዝረኣኽዮስ ወዲ ኣሃዱኺ ኮይኑ። ንሱ እቲ ኣብታ ቀዳመይቲ ኩነታት ኣውዶምን ተሃሪሙ፣ ኣውዶምን ተሃሪሙ ሒዞሞ ከይዶም መፂኡ፣ መሊቑ መፂኡ፣ መሊቑ መፂኡ ነቲ ኣንሶልኡ ነቲ ብምሉኡ ልክዕ ኣለካ ምሽ፣ ከምዚ ሓረስታይ ክሓርስ ነዊት ሒዙ ድግድጊት ዝዕጠቕ ከምኡ እዩ ተዓጢቕዎ፣ ከምኡ ተዓጢቕዎ በትሪ ሒዙ፣ በትሪ ሒዙ ከምዚ እኳ ኢሉ ኣውዶምን እዩ ከምዚ ኢሉ ድን እንዳበለስ ኸይድ ይረኽቦ። ናበይኻ ጻዕዳ ወርቂ ብሎ። ድሕራይ ዋ እንታይ ደኣ ትገብሪ ብዚ? እንድዒ ደቂ ብርጌድ እናተረኸብኩሲ ኣብዚ ይጽበዮም ኣለኹ። በል ናበይ ደኣልካ እብሎ ንድፋዕ። ሽዑ ጋንታ ድዩ ሓይሊ ሒዙ ነይሩ፣ ሓይሊ ሒዙ ነይሩ መስለኒ። ክኸይድ እየ ይሄ ተበልኩስ ሰብ የለን ኣብ ድፋዕ። ዋ ኣንታ ተኸስተ እሞ ከምዚ ኢልካ ደኣ ናበይ ኢኻ? ንዓ በል እቶ ይብሎ። ኖ ኖ ኣይኣቱን እየ ክኸይድ እየ። ሰብ ዘየለ ኣብቲ ሕክምና ኩሎም ኣለዉ። ስለዚ ሰብ ዘይብላ እዚ ሓይሊ ኣነ እንታይ ክገብር ኣብኡ ኮፍ እብል? ኣነ እኳ ደሓን እየ። ትርእይኒ ኣለኺ ምሽ ካብ ሓሊበት ስጋዕ ኣብዚ መፅየ፣ ካብ ዓራርብ ንሓሊበት መፅየ፣ ካብ ሓሊበት ከዓ ስጋዕ ኣብዚ እንታይ ዶ ኮይነ ኣለኹ እየ? ከመይ ኢልካ እሞ ከምዚ ኢልካ ነየናይ ኢኻ ደሓን በትረይ ሒዘ ከብዲ ተቐዲዱ ከሎ እዩ። ተቐዲዱ ኣውዶም ተፈሪሱ እንድዩ። ተፈሪሱ እዩ። ኣይ ሓወይ እኽሊ ይበልዕ፣ ማይ ይሰቲ፣ እንጀራ ይበልዕ። ከምዚኣ ገይሩ ኣብ ኣርባዕተ ዓፂፉ ከምዚኣ ገይሩ ተደግዲግዋ። ሓረስታይ እዩ ዝመስል። ምስቲ ሕሰም ፃዕዳ እዩ፣ ፃዕዳ ወርቂ እዩ ሳጉኡ። ሓንፍ በቃ ነዞም ግብፃውያን እዩ ዝመስል፣ ፀሎሎ እዩ ግን መሲሉ። ከምዚኣ ገይሩ ምርኩሱ ተደጊፉ ከይዱ ከይዱ ሕቑ ተሃሪሙ መፂኡ። ሕቑኡ ተሃሪሙ ፓራላይዝ ኮይኑ ኣብ ስዋክን ረኺበዮ። ምስቶም ናይ ስዋክን ፓራላይዝ ኮይኑ ኣትዩ ቃኘው ነይሩ። ቅድሚ 13 ዓመት ተሰዊኡ። እጅሲ ተኸስተ ሽዑኡ ሲ ተሪፉ ነይሩ ተዝኸውን ቁስለይ ክሕዊ ኢሉ ምናልባት ስጋዕ እዛ እዋን እዚኣ ከማን ምሃለወ፣ ግን ኣይኸኣሎን፣ ኣይኸኣሎን። መን ኣሎ ብድፋዕ ኢሉ ኩሎም ወሪዶም ኣብኡ ኣለዉ ኣብቲ ሕክምና ኢልኒ። ስለዚ ብውሑድ ዋላ ምርኩሰይ ሒዘ ይእዝዝ በዝኹን በትኹን ይብል። ኣነ እንታይ ይገብር ኣለኹ በይነይ? ካልኣይ ግዜ ተወጊኡ። ድፋዕ ከይፈርስ ዕላማ እቲ ውድብ በቃ ክዕወት ጥራይ እንዲቲ ባህጎም። እወ ሻድሻይ ወራር ሰለስተ ግዜ ኣብ ውሽጢ 3 ወርሒ እንዲ ወሲዱ ሰለስተ ግዜ ኣብቲ ሓደ ወራር ጥራይ እቕደዱ ተለጊቦም ይመፁ ምለሱ እስበሩ ዕንጨቲ ደሪቦም ይቕፅሉ። እንታይ ረሲዐልካ እምኒ ገይርዎ ኣብዚ እምኒ ገይሩሉ ነይሩ። ነዚ ኢታቱሲ ነቲ ከብዱስኒ እምኒ ገይሩሉ ፀፊሕ እምኒ፣ ፀፊሕ እምኒ ገይሩሉስ መሊሱ ከዓ ተደግዲግዎ። እዚ እምኒ ደኣ እንታይ እዩ ተበልኮስ እንድዒ እቲ ግደ ዳርጋ ከሊእኒ ምርኣይ። ምክንያቱ ከምዚ እቲ ጨርቂ ክንፋሕ እዩ ማለት እዩ። እንድሕር ገለ ዝወፅእ ሃልይዎ ከምዚኣ ገይሩስኒ ነታ እምኒ ፀፋሕ ከምዚኣ ገይሩስ ከምዚኣ ገይሩ ከዓ ተደግዲግዎ። ሕጂ ክትሓስቦ ከለኻ እምበር ሽዑኡ ኩሉ ናብኡ ስለ ዝኾነ ኩሉ ሓደ ስለ ዝኾነ ኣቕሊልካ ትሪኦ ነርካ። ሕጂ ግን ተመሊስካ ክትሓስቦ ከለኻ ሲ ኣብ ሕክምና እየ ዘለኹ ስጋዕ ዝሓዊ ክፀንሕ ሓዊ ከርክበሉ እንድየ ዝበሃል ነገር የለን። መን ኣለዋ ተኣሃዱ ኩላ እንድያ መፅያ። ስለዚ ኣነ ምርኩሰይ ሒዘ በዝኹን በትኹን ክብል እየ ኢሉ ኣብዩ። ሰብኣይ ገደፍ ኩሉን ድፋዕ ኢሉ እዩ። በቃ ከምዚ ህፃውንቲ ቆልዑት ዝገደፈ። ምክንያቱ ኣብ መወዳእታ መስዋእቲ እንድያ። ክሳብ ሸዓ ግን እቲ ዘይግበር ክግበር ኣለዎ። እቲ ዕላማ ክውቃዕ ክኽእል ኣለዎ። እዚ እዩ እቲ ኩሉ ግዜ ረዚን ዋጋ እዩ ተኸፊሉ፣ ከቢድ ዋጋ እዩ ተኸፊሉ፣ ከቢድ ዋጋ እዩ ኮይኑ ቃል ስለ ዘየለ ጥራይ ተኸፊሉ። ዋላ እቲ ቅድሚ ምኽፋል፣ ቅድሚ እቲ መስዋእቱስ መዓስ ይነብር ነይሩ? ነቲ ሰውራ እዩ ዘሰጋግሮ ነይሩ፣ ነቲ ቃልሲ እዩ ዘሰጋግሮ ነይሩ እምበር ቅድሚ መስዋእቱ እውን እኮ ይነብር ኣይኮነን ነይሩ። እወ፣ ምንባር ብዙሕ እንዲ ዓይነቱ። እወ። ሕጂ እሱ እዩ እቲ፣ እስከ በሊ ደሓን፣ ሊያ፣ እስከ ካብ እንዳ ኣርባዕተ ከይወጻና፣ ምኽንያቱ፣ ከምዚ ዝበልኩ እዩ፣ ሓንቲ ዓመት ተማናጠል እዩ ኣብ ሜዳ። ኣዝዩ ኣብ ሓንቲ ዓመት ብዙሕ ነገራት እዩ ዝግበር። ሕጂ ካብ 79 ክሳብ እዛ ሕጂ መጺናያ ዘለናስ እልቢ ዘይብሉ መድረኻት ናይ ውግእን ምስግጋር ምዕባለታት ናይቲ ውድብን እዩ መጺኡ። ድሮ ኸዓ ሕጂ ኸዓ ተጋዳሊት ኮንክስ፣ ኣብቲ ብርጌድ ሽምኪ ዝጽዋዕ ኮይኑስ ካብኡ ዝዓቢ ኸዓ ኣብቲ ውድብ ደሊክስ ነቲ ውድብ ክትውክልን እጃምኪ ክትገብርን ከኣ ንዓራግ ኬድኪ ኣለኺ ቅድሚ ምኻድኪ። ሕጂ እውን ፋሉላት ሚሳይል ልክዕ እቶም ዝደረስዎን ነዚ ሓሳብ እዚ ዘንቀሉን ፍላስፋታት እንዲኻ ትብሎም። ዋላ ዓለም ምልእቲ ትኹን ጨው ኮይንና ኣይንሓቅቕን ኢና። ክንደክም ኢና ንኽእል እምበር ኣይንሰዓርን ኢና ዝበልዎስ ብልክዕ ተተግቢሩስ፣ ብጭቡጥ ኮን ዶ ኮን ኢልና ኣይኮንናን፣ ናቲ ውጽኢቱስ ነስተማቕሮ ኣለና፣ ንዕኡ ኢና ክንዝክር ደሊና ሕጂ። ኣሞራ ናይ ሰማይ እውን ሓንቲ ካብተን ሽዑ ቶፕ ዝነበራ። እንታይ እዩ ትሕዝቶኣ እስከ? መነ መን ከ ኮኑ? ከምቲ ዝበልክዮ እቲ ስራሕ ናይ ሓባር እንድዩ? ናይ ሓባር እዩ። ግን እቲ መንቀሊ፣ እቲ ዘንቀለ መን እዩ? እወ። ምኽንያቱ እቲ ኲናት ይመጽእ፣ ይኸይድ፣ ይመጽእ፣ ይኸይድ። ልክዕ ከም ቆጽሊ መጹ፣ ከም ቆጽሊ ከኣ ረግፉ። ከምቲ ወዲ ልብሱ ብጎጃማ እያ መጺኣ ዝበሉ፣ ብጎጃሞም እዮም ዝመጹ። ከምዚ ሽሽ ኢሎም እዮም ዝመጹ። ኣብኡ ከኣ ይረግፉ። ሕጂ ነዚ ዘስተብሃለ ገጣማይ እዩ ገጢምዋ ማለት እዩ። ሃይለ ዓሲምባ ናይ ቀደም ተጋዳላይ እዩ። ካብ በዓል ሰምሃር ኣትሒዙ እዩ ዝትንትኖ ነቲ ዜማ። ሕጂ እንታይ ዝብሎ? ብኣሞራ ናይ ሰማይ እዩ መሲልዎ። ኣሞራ ናይ ሰማይ ናይ ሓቂ ምስክር፣ ኣፍ ኣውጽእ ተዛረብ ንሓቅነት መስክር እዩ ዝብል። ኣብ ኳዜን ዓዲ ሓወሻ ሰላዕ ዳዕሮ፣ ማዕሚዲ ሕዳይ ጎልጎል ናሮ፣ ሳላ መንገብገብካ ንኹሉ ትዘሮ፣ ኣየናይ ዘማች እዩ ደርጊ ዝቐበሮ? ንሕና ኢና ቀቢርናዮም እምበር ደርግስ ኣይቀበሮን። ምኽንያቱ ረጥሪጥዎ ከይዱ ኣሎ፣ ንሕና ከኣኒ ቀቢርናዮም ኣለና። ሓኪም ተትኸውን ንሰባት ትኣሊ፣ ክንደይ ሰብ መድሓንካ ፈዊስካ ንቁስሊ። ኣሞራ እዩ እዚ። ምኽንያቱ እቲ ነቲ ሬሳስ ኣሞራ እዩ ዝረኽቦ። ኣሞራ በልዖ፣ ውኻርያ ትበልዖ፣ ዝብኢ ትበልዖ፣ ምስኪናይ ኢትዮጵያዊ። ስለዚ ሰብ ኔርካ ተትኸውን ስኒ ሓኪምካስ መድሓንካዮም ኔርካ እዩ ዝብሎም። እወ። እሱን ክንድኡ እንተ ትሕዝቶ እንዲቲ፣ ኣነ ክሳብ ሎሚ እየ፣ ሎሚ ኾንካ እውን፣ ዋይ፣ ከመይ ኢሎም ሓሲቦሞ ነዚ? እንታይ ዓይነት ብቕዓት፣ እንታይ ዓይነት ምሁራት ሊቃውንቲ እዮም ነይሮም ዘብል እንድዩ። ምስ ዜማኣ እዚኣ እውን፣ ሊያ ገለ፣ እዚኣ እውን ገለ፣ ስለምንታይ ኢና እውን፣ ስለምንታይ ኢና ንዝክሮ ዘለና ንሕና እውን፣ ተዓዘብትና ምእንቲ ክከታተልዋ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕሚ። እረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።